እግዚአብሔር አምላክ ማለት አቡነ ዘበሰማያት ስልካሚ ጳጳስ ነበር።
Namo
ሰማኒም ደብረ መቅደሱ
እግዚኦ ሃሌሉያ
በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝንቱ መጽሐፈ ሥርዓት ዘወፅአ መምህረ ማርቆስ ሐዋርያት መካነ ማለቃ ዘምስል ዘአንበሩ ወምራን ሊቃነ ጳጳሳት ክቡራን መካነ ምስጢር ንጹሐን ሃይማኖት ዘትናገሩ ምስጢረ ማርያም ዘፈቦአ መትናገሮም በላዩ ወቦአ መትናገሮም በህልም ወቦአ መትናገሮም በገሃድ ሁሉም ምንቱ አባ አብርሃም ወአባ ማርቆስ ወአባ ማቴዎስ ገባሬ መንካት ወዜና ነገሮ ምስሐሎ ጽሑፎ መጽሐፈ ተአምሪሃ ለእግዚእነ ለከመ ተናገረቶም ወዘከመ ገብረት ሎሙ ተአምራተ ወመንክራተ ወመጽሐፈ ሥርዓተ ውስተ ተተርጎመ ነገረ አረቤ ለግዕዝ ለአጋዕዝት በመዋዕለ ጳጳሳት አባ ሚካኤል ወአባ ገብርኤል ወኤጲስቆጶስ አባ ዮሐንስ ማሞስ ብሰብሔ አጋዕዝት በሰለስቱ ዓመት ወመዋዕለ ንጉሥ ያዕቆብ ዘተሰሜ ቆስጠንጢኖስ መአመለስ በስድስቱ ዓመት መጽሐፈ ሥርዓተ ውስተ ከነዚህ በኩሉ ህሰንተ ለሰውኑ ወበኩሉ አራት ያህል እግዝእትነ ማርያም ኢያሱሩ አንበታ አምሪሃ ለእግዝእትነ ማርያም ወሰኩሎን አብያተ ቤተክርስቲያን አብይ ይክሩ ወዙስ ሲስ ነግብርት ይእቲ እግዝእትነ ማርያም ወአብሮስ ይከብር እምኔሃ ታሕተ እግዚአብሔር ወአውገዙ ከመ ኢያሱሩ አንበታ አምሪሃ ለእግዝእትነ ማርያም በኩሉ ህስንበት ወበኩሉ በዓቲሃ ለእግዝእትነ ማርያም ወበዓላቲሃ ሰዝ ውእቱ አመ ሰሙዑ ለነሐሴ በሠረታ ወአመ አስሩ ወሰለስቱ ሥጋሃ እስከ ሰዓዋ ሙሉ ሰዱሰ መዋዕል ይኩን በዓለ ከመ ትንሣኤ ወልዳ ወአመ አስሩ ለመስከረም በዓተ ስዕላ ለእግዝእትነ ማርያም ወሰሐገ ጸደኒያ ሀበ መካነ መሪና ወይእቲ ስዕል ትመስል ልብስተ ሥጋ ወያን ዘፈስሕ ሀፍ እምኔሃ መስራ ወአሚሩ ለጽምር ወአመስራ ወአሚሩ ለጥቅምት ወአመ ሰሉሱ ለኅዳር በአርብዓ ወሰደብረ ቁስቋም ወአመ ዕዝራ ወአሚሩ ለዘርእ ዘካርያስ ተቋማከ
አመሰሉ ስለሳታ ባታው ስለተ መዘት ወመስራው አሚሩ ለዚህ ወደ አመስራው ወሰኒ በዘገበ ለበዓለ ደክሲዮስ ኤጲስቆጶስ ወሰባ አባል አትዛቲ ማህበር ቅዱስ የተገረ በደሰብ ወመንበር ህዝ ይነብር ቢሁ ካል አመስራው ሰሙን ጀናው አመስራው ተስሩ በዘወረደ ሰር መድኃኒነ በዚህ ወደ አመስራው አሚሩ ለትግል ረፈው አማአስቦ ሰልሱ ላይ ካል በዘው ሀባስ ዳምት ለዘገበ ተስካራው ለዘሰው አስማው አመስራው አሚሩ ለዚህ ወደ وامسراو عاملو لمغابيت وامسراو تسو بزوربت لمدحانينا بزور وامسراو عاملو لميازيا عاملو لغنبوت لتا بوق ليب اما اسمو لمسكرم لتا ودنسن لبتيو كبكمارون ابوين لكاوت اما عاملو لغنبوت لتا وامسراو عاملو لزور يتكاو من ركوت سويت كريستيان تتسمى دبلما ويمسو النساق والمرات مسمير ومكلو ايغود ويتعين هي بالباحث وبالهايمة وبسكابه وبأعجبه ويهزم كبير وعلى الدنيا أمسها وأمنه استرساه وحمسه بأبيه وأبيه بسها ونجد إذا سرقه لزنقه حمس ما إذا إن الإسراء زبرائت وصادقه وسمعت ومسيحات ومرات وكريستيان إيه وأنهاده ويقبل على أبيه وأبيه فر وأمسها وأمنه وأمسها وسنقه وأمسها وسنقه وأمسها وربوعها وسنقه وأبيه አመስራው ሐሙስ ለተከለ ወልዳ አብትረ ይውሳን ወረሰም አይዋማ ለዝወር ወአመስራው ወስሙ ለጀን አመስራው ወስሙ ለሰኔ በዛ አንካ ወልዳ ማይ እንኩኩ ኮሰረ ዶያን ወአመስራው ለሰኔ በዘጋቦ ሐዋርያት ወዘወረ ወልዳ ለህንጸተ ቤታ ወአመስራው አምሩ ታሰቤታ ወአመስራው አምሩ ለሐምሬ ወኮና ኩሎ ባላቲያ ለዝስነ ቅድስት ድንግል በክሊያ ማለት ወላታ አምላክ 30 ወሰላሰ ويأكل ولد الأمر بعد كما هو سمت ويجبر وقته ويبيت لي معامل تسكامت وسكلا على معلم وبلغت على تجسنا كدرس نقول لك ما له ولا كملا هو سمت يبس هذا الإنسان بسمعت أمر على الجيل وأقول لك أنا بابا أساس الأعجب من ذكر تسمع من هي إذا أو أمس لما يفعلوا دوره وهو كل رسجا وكل كل زيت دوره أو سويت كريستيان سنرى كلهم ليسوا مسافة أمر على زيت نبض وهم زيت من هي لو من هي عبس በላንቱ ባሰክስነ ቅድስት ድንግል በክሊያ ማርያም ወላዲተ አምላክ ወበኩሉ ሁሰንበት ጋቡ እድ ወአንስ ወሰይት ክርስቲያን ወበረ ፍጻሜ ከመ ሰላም ያሱ ሰርጓቸው ሰርጎር ወኩል ደውከ ወማሳቢሁ ወምሳውዲሁ ወማዛቢሁ ወማንስቲሁም ወባቱ አንስተ ሰይድ ገለው አሉስ በከመነገረ ጳውሎስ ወይ ደለው አስተጋቢው ዲናሁ ስናት አምሪያ ማርያም ወይ ኩን አብይ አልቦ አልቦ ዘይትናከ ወዘሰና ቆመ ወዘዘክ ነገሮ ይስማ ولكن ما عندك تعبير هذا الجسم على نيران يكفافاس لما حلو لما حلو يكفافاس يان لما حلو فافاس يان بسم الله وولد ومنفس قدوس أحد الله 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 بسم الله وولد ومنفس
ያሰቱት መሰረተ አምሪሃ ወይላና በዘን ማርያም ወጻን እንትን አምረት ስቢቱ ለእግዚአብሔር ወይት ይሆን ነው ሳባ ጋበዝ ክርስቶስ ማን ወውዛን ወውቀን ዘተቃሉ ለቤት ሶለ ጳውሎስ ወደ ዘተቃሉ አባ ሚካኤል አባ ገብርኤል ወውቀያኖ ወውዛን ይሁን ዘን ነኝ መሳል ተሳሪያው ወደ አውገዝ ነው አሰር ነው አሰር ይስፈታ ለዛያት አራጋን ከተማነ ከመው ሰንደስ አቤነስ ወል ሰዋግር ዓለም ወዘያክብር አራጋን ከተማራ ወይ በቁርጥ ሳዙም ሶንት መዛው ብሩ ቢሆን ስሙ ዓለም ዓለም ሰግደች ወይ ወድ ሰጪው ማርያም በከመወደስ ይሁን ታውቁ በድርሳቱ ላይ ለነሲ ኦ ተሰጣ አጥቃለ ለነሲ ኦ ማርያም ወሳን ምራዊ ዛሰር ወሰረ የወስከቡ ተሲኦ ጊዜ ማርያም ግን ለብቻ ተመስከን አሰራው ይሁን ተበለባት ጋር ሰለኝ ተሲኦ ጊዜ ማርያም ግን ምድር ሰጣት ጋር በሳን ብለውና ወዋው ተሲኦ ጊዜ ማርያም ግን አሰራው ጋር ቃል ዛሬ በቃሉ ተሲኦ ጊዜ ማርያም ግን ሰለኝ ብቻ ጋር ተወለደ ብቻ ቃል ተሰክቱ ታው ወመንፈስ ቅዱስ ተሲኦ ጊዜ ማርያም ግን አንተ ለዛሬው አንተ ተሲኦ ጊዜ ማርያም ግን ወሮችን አማን ዛቀም አይደለምና ጭምርና በልጆቹ ሰላም ለቹ ጊዜ ማርያም ግን ለወለች አምላክ መስሎ ሰላም ሰላም ለቹ ጊዜ ማርያም ግን ለወለች ቅዱሳን ዘይራ ወንዘ ይትወል አንተ ሰማይ ተመኝና ለሰምች ነው አመት ወለዛና ቅዱስ ሰላም ለቹ ጊዜ ማርያም ግን ፈረከች ነው ከስጋሪ ትጅ ሰሪ ወሳን ለሰው ነው ወዲሽ ከመይስ ለና አጣዊና ያለ ዝነ ቅዱስ ድንግል በክኔ ማርያም ወራዛታ ጸሎታ ወረከና ያሉ ትሩፋን ህዝበ ክርስቲያን ወብስለቁም ሰማዕታት ኤርትራ ዓለም ዓለም ወትቤራ አዲ የማይ ዘአምሮ ሲታቱ ወሩ መልካስካ ወበሊ ለመስያ አዲዋ ወአራዚያ ወብረ ከረታ ማይ አሰሳ ለስለ አይቴለ የብቻ ወለማን ነገደ ህዝብች ወትቤራ ቅዱስ ድንግል በክኔ ማርያም ወራዛታ አምላክ ምን ተታህትነ ወዱ ገዱ ወገና ወውቱ ዛሬ አምስት ነገር ህዝብ ሆነ ከመዝሙ መረከችራ ረሃብ ወሰም ወምናቤ ወስደት ወይፈነፍ እንብሉ ወትቤራ ይት ግልሲስ ወደ ተሰይጣን ተስማት ማን ለተስማ ቅዱስ እንግዲህ ለግሬ ማርያም ወላዲተ አምላክ ለግሬች ሰዝ አፋስ ልኩ በስነ ወንድች ይመስል እንደዚህ ከነገስ ልብስች ይኮን ሰና ያከመሰለ መልክች አፋን ወባኩል እንተከለ ቢቺ ተግስ አዝናትጂ ከመቆጭ ፈራሲተ ወስተሃከ ከመዝንቱ ኢተአምር ይወተስ ወተሰጥቷት አክተነ ቅዱስ እንግዲህ ለግሬ ማርያም ወላዲተ አምላክ ወትቤራ በተጀጋይ ተሰደድኩ እስከ ዝንቱ ሀገር ሆኖ ሁሉም ሰብ ዘይፈጽም ዋህሊ በንብረት ዝንቱ ዓለም መኔ ይይፍት ዘከማያ ወመንር እርት ዘከማች ወተሰጥቷት ወለት ከሰይጣን ዘትነብር ጽንፈ አለ ብሩክ ዘነ ቅዱስ እንግዲህ ለግሬ ማርያም ወላዲተ አምላክ ዘይታል ለተናግረው
በልሳነ ዕብራውያን ለመግባን ውእቱ ለመግቡ ለወልዳ ወሰበስሙ ለሃ ለኢት ልሲ ተጋቡ ሀቤታ አውጋሪያ ጸሎታ ወበረከታ ويتني نبص هذا على جزنا قدس دنجي صرفات على جزنا قدس دنجي بقول إمرأة ورا تعمرة ونصعد الإنسان ورا لطه مرد رسوا ورا جارته هذا جارها وصار رمز وجارته وكرا سامع اسمه والجريتو عمد زي فتح أبوه زي كده نقوله برسالة وده وهابين سنة نقول بدرت وصبر يدرس تستنى كده زي كده بكلمة ولا ده عارف ولا عملت يوميز ولا أنا تجزتنا ماريا ولا يتعامل مع نساء تلوكم والنوات وتوالي وأتوقع عن نسيت الزواج عن رأنا ينتهي تجزي ركبة تجزتنا تبصر لك يا ماريا ولا يتعامل لا يتولد تسيد عن ذات الزياغير أستنكي كما أستمول الأثر والعبير وتعالى وتجد وزن بلد يتسق على مرجع أقوال تجزتنا تبصر لك يا ماريا ولا يتعامل تجزي عك أو مدروب تطلع تبصر زن بلد بارات وردت وستسير وأنا مكاني زوجة أتولد عن كونت علوي عراس ونبلد استقرا بسكرة موتا وكلهم سوابية وأقوالها وكونوا على صوتيوس زجران ونبرقية استقرا موتهم وأمدها جرى تعمروا من كرك زتنك بسنجل بكلي أمانة ولا يتعمل قوات وستبيتها ليتي بسيط وركبت وستستعملها قصوتاتك كلا زيت ثلاثة مئة مسابق دواين ومراعاة إكل وكلهم مراعاة حريث ولا نتيج ونبات تتنك بسجل لكلي وانا ولا يتعمل بسيدي حقر ببيت بسيطة كيت سبعة أوراق نزل السياسة وتأكل زياغير وعامها وانا يوسيام عامسان بكامل وغاز مالها مستوية علي بسيطة كالعطوم ما يفقيرا وامدرز ولد بكام عزز نحتيك زياغير زي ولد عملها أكلس مقابيل صلوتا وركتا يالله سكولا يا للنبي جرتنا كدس معي نمسكال غنجي وبيكوس هاليلويا سلام لك سلام لك
زلمها سكرات هي صواع ولا بسكو ولا فواسة كان في الموضوع ذاتي لا بوز ذاتي بالكريستيان وذاتي أنقو بوي تقبل زين العجل مكان أو استقبال عربي بوز قالوا هو إذا ونزل الأمر ذكر كروس كده بوز عربي وذكر فوا أم فوا أندر على عذاب وعلى هذا الموضوع ذاتي لا بسكنها تذكر ذاتي الأمر وأنسى سوا سماي بزند سبعين كل زاوية جوالي من كان تكوسان من سلطة والكتو لازم تكون يوجيس تقول سين العالم علن ملكة موضع በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘበሰ ወቆይታ ኩሉ ዓለም ለሐሳብ እግዚአብሔር አብ ወመንፈስና መንፈስን ወንዳናን አምላክና መድኃኒትና ኢየሱስ ክርስቶስ አንተ ጌታ ጋራን ተከፍቶ አናውጽዋን መንግሥተ ሰማያት ትእዛዝ ሰጣዩ አሰማይ ታስረክበውን ያምድዝ ተባሃዩ ድማ ሰማይ ስታፈታፈውን ዘርካዩ ሰማይ አሰሙትን አንስተባሉት ጋር ሁሉም በብስሙም በቃል መንፈስ ቅዱስ ተፈቱ ነፃ ሰዎች የሆኑ ጉባኤ ቃል ባሪያታ ሞይታ ዞማ አገልገል ትካ ቦታ ተና ሀባቴና ሀቴና ተካዱ ተማሰኑ ቅዱስ አብ ወልድ መንፈስ ቅዱስ ተባቱ ነፃ ሰዎች የሆኑ ማሪ በዓል ብዙ ምህረት መጋቢ ሰብስቡን ከእግዚአብሔር አምላክና የዓለም ኃጢአት ተርቅና የሰቡትን አንስትን ባሉት ከአንስውን ተቀበልና የዘላለም ሕይወት ብርሃን ካሁን አብርሃም ደግሞ ቆይታ ሁሉ ኃጢአቶም እንደገሎም ንስሐ አለዋ መጋቢ ሰቢሃሞ እግዚአብሔር አምላክና በዓል ብዙ ምህረት ማዕት ካዝረሃብ በምህረት ካዝበዝህ ጻድቅና ሁሉም ሰውትን አንስትን ባሉት ካን ካበደልን ካመርገምን አድነሞ ቆይታ በእነዛረው በእነሰበውና ሰው ሁሉ ናአንተ በድርና ካህደገርና ስሬልና ነሐሴና የብረበርና እግዚአብሔር አምላክና ንስሐ ለዋ መቀረ ሰሚራሞ ቆይታ ተፈታና ነጻሶ ጻና ገበረና ንኩሉ ህዝብ ካውፍታየሞ ቆይታ ንሰሊቃነ ጳጳሳት አባ ባስልዮስ ሁሉም ጳጳሳትና ዘክሮ አምላክና ብዙ ዓመታትን ነዊ ዘመናትን ዝክም ሰላምና ዶና ቆይታና ቀሪዘ መላያገርና ዘክሮ ዝክም ሰላምና ዶ ጾም ተራት ቀጥቃላዶ ቆይታ የሊቃነ ጳጳሳትን የኤጲስቆጶሳትን ቀሳውስትን ዲያቆናትን አናብስት ሰናን ለብት መዘመራን ደናግል መነኮሳትን ረዳን ጠዋን ዜውለን ዘካማትን ሰውትን አንስትን አረገውትን ህፃናትን አብዛ ቅድስት ቤተክርስቲያን ካኑ ዘሎ ህዝብ ሁሉም ዘክሮ በእምነት ክርስቶስ አጽናየሞ ቆይታ ብቁም ሃይማኖት ጸንዮም ዝሞቱ ዛረሁ ነፍሳት አቦታትና ናህባትና ነፍሳት አግብርቲው ሃይማቲው ነፍሰ ኩሎሙ ስዋን ኤርትራ በተለወገነት ዋብለነት ወምራብ ምሳ አብርሃም ይስሐቅን ያዕቆብን አንብናናውን ካኩሉ በደልን መርገምን ካክህደትን ካባሲ ካሙ ማሃድን ሙጋዝን አድህንና ምክህደት ርክሰት ምስካርቲ ለወጣ ሃይማኖት ምሳለማያን ካምፅም ጋር አድህንና ወጎይታ ጥበብህን ሀይልን ድርግን ምስተዋልና አይምሮን ሀብልና ኩልሳ ካልዙ ፈታተንና ሁሉ ግብረ ሰይጣን ካብጅ ክሳን ዘላለም ፈጽምና ከምንረግ በረና ወጎይታ ብቃል ከአንድ ሌት ካን ኩልሳ ክንፍጽም ሀበልና ስናው ምስኩሎ ቅዱሳን ሰማዕታትን አመንግስተ ሰማያት መጻፊዎች ጻፈና በቆይታና ኢየሱስ ክርስቶስ ምስሉስ መንፈስ ቅዱስ ደግሞ ኩልሳን ለዘላለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር አምላክና ቅዳሴ መልአክ ከሉቃስ ተቀበል ይቀበልና ጸሎትና ውስተ ንዋየ ሰማይ ይገና ጾምና ይባረክ ጸሎትና ይቀበሉ ለተወሳና ውዳን ሰይፍ ሳህና አምላክ አቡነ ዘበሰማያት
አውደጊዮስ ገብርዮስ ኢየሱስ ክርስቶስ ወልደ እግዚአብሔር ያዋጊዮስ ማንተን ባናማቶናሚ ክርስቶስ አምላክነ ዘበአማን እተቤ ማኔከ ወባርክ በእዴከ ወቀድስ ባይደከ ስንቱ ምስቲ ሁለስታ በዳሰው አቆቴቶ ለስልጣን እግዚአብሔር አምላክነ ዘተወከፈ ቁርባና ቤት ውስጥ ደውል ነው ሰቀው ወደ አብርሃም በለሰ ደብረ ቀርሜሎስ ወደ ዳዊት ኢያቡሳዊ ተሰሪቀ መብለት ቤተ መቅደስ ከማውቶ ከመባሆ ወቁርባን ላት ገብር ከዛባረ ስምከው ይኩ ቤዛታ ፍዳስና በዛ ደግሞ በዚህ መሲሴ መዘርፈን ወደ ዓለም ዓለም እግዚአብሔር ስብሐት ለአብ ወወልድ ወመንፈስ ቅዱስ ክርስቶስ አምላክነ ዘበአማን እግዚእነ ዘወልድ ተቀባበ መጸው ተበቃነ ሲጋሪ ላወራከ ደሞ ወደ ሰይቆ ለማይ ወይን ከማረሲው ለስንቱ ወይን ዘንድ ወርበ ቅድሜከ ወይዜኒ ባርኮ ቀድሶ አንሶ ይሁን ለሕይወተ ነፍስነ ወሥጋነ ወመንፈስነ በኩሉ
ጊዜ ሃሉ ምስሌና ወወልድ ወመንፈስ ቅዱስ ወመላወይነ ትምስልዋሴ ለሰናይ ወለሕይወቱ ለመድኃኒቱ ለስልጣት ያለ ልቦና ለፈውስ ወለምክረ መንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ንጾታሞ ወረከለለ ለሰቲም ለምክረ ውላናቲንም በአማን አሜን። ብሩክ እግዚአብሔር አባዜ ሁሉ ዓለም አምላክ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ ብሩክ እግዚአብሔር አባዜ ሁሉ ዓለም አምላክ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ጸልዩ አበዌ ላዕሌ ወላዕለ ዝንቱ መስዋዕት እግዚአብሔር ስብሐት ወክብር ዘሰዓተ ወይትወከፍ መስዋዕት ከመ መስዋዕት አቡነ ዘበሰማያት አምላኬ ከመታድነን ከመታድነን ቆሙ በፍርሃተ እግዚአብሔር አሐዱ ወልድ ቅዱስ አሐዱ ወመንፈስ ቅዱስ
ኢየሱስ ክርስቶስ እስመ ሰወረነ ወረዳአነ ቀበነ ወአቅረበነ ወተወከበነ አብዮ ወተማይጸነነ ወአብጽሐነ እስከ ዛቲ ሰዓት ንስአሎን ከከመ ይቀበነ በዛቲ ዕለት ቅድስት ኩሉ አንትነ ኩሉ ሰላም አዜ ኩሉ እግዚአብሔር وتطبعين مسوات القدامات أسراتنا مذكرة أسرانا وزحون وحج الحقوق وزغن زغروا وقومنا بس هو زغن بيتهم أمام السماء كبر لهم وحج الحقوق أسرات المجال على نعيم لا انت لا يعبوي ኢየሱስ ክርስቶስ ጣፊ ቀዳመ ቃል አብሶ ቃል መንፈስ አንተ ውእቱ ውስጥ የወዘረከም ሰማያት ዋግረም ከነጅረ ከመቱም በጋዛል ነው በእንተ ቤዛን ወይስ ይህንን ስዕሉን አስተባቆምና ሂሩ ተሰናያት ከመፍቀር የሰብ
አሪገጽህ ላለ ዝንቱ ወዲበ ዝንቱ ጽዋ ዘአንበርነ ላለ ዝንቱ ተበቦት መንፈሳዊ ዘለከ ባርክ ወለዝንቱ ብር ወቀድስ ወለዝንቱ ጽዋ ወአንጽሖሙ ለክልኤሆሙ ወሚጡ ለዝንቱ ህብስት ይኩን ሥጋከ ንጹሐ ወዘተለመደ ውስተ ዝንቱ ጽዋ ደምከ ክቡረ ወይኩን ለኩልነ ርቀ ፈውስ ለመድኃኒተ ነፍስነ ወሥጋነ ወመንፈስነ አንተ ውእቱ ንጉሠ ኩልነ ክርስቶስ አምላክነ ወለከንፌን ሁሉ ውዳሴ ወስብሐት ወስግደት ምስለ አቡየ ሰማያዊ ወመንፈስ ቅዱስ ማያዊ ዘሩ ምስሌከ ይእዜን ወዘልፈን ወለዓለመ ዓለም አንበርነ ዲበ ዝንቱ ጻድቅ ወሩህ አምሳ ወሰበ መቃብር ዘነበርከ ውስቴቱ ሰሉሰ ዕለታተ ወሰሉሰ ዳሬ ወረስዮ ለደዌ አምሳለ ደዌሆሙ ለዮሴፎኒ ቆዲሞስ ለገነዝ በስጋክ ወከብር ወየናዩ ወረተ በከል እማወሎ መንፈስ ቅዱስ ይእዜን ወዘልፈን ወለዓለመ ዓለም ዘቆጠርና ዋልያ ሰበብዑ ጻዩ ወነልዑ ዝኾነ ይኹን ኣብ ልቡ ቂምን መቐለጫት ናይ ህድር ሰገዶ ሐዋርያት መንፈስ ቅዱስ አደረጋሉ። መንፈስ ቅዱስ ተቀበሉ። ዘዓለም ኩሎም ኃጢአት ክሕደግሎም እዚ ዓለም ኩሎም ንኃጢአት ማይ ክሕደግሎም ዝበልካ ሕጁና ብዛ ቅድስት ቤተክርስቲያን ቀበሉ ጊዜ ናይ ገነት ስራሕ ዝሰርሑ ብፃና ገቢታ ኣብዚ ዓለም ዝኃጢአት ክዝዙ ኩልማ ዘይተኣመፃ ሂወት ዑንካ ዝነው ኩነታት ስኻ ስልጣነ ክነት ይብካ ሕጃዊ ኮን ዘብካ ብሕረትካ ንደለሎም ዘባልካ ዝውድነስ ናቦታተይን ኣዲያተይን ኣሕዋተይን ኣሓተይን እንታይ ምድር ክኾንኩ ኣገልጋሊ ክነኩኖ ሰብኣብ ሰማድኖም ዘለዉ ኩሎም ማእመናትን ልምነካ ኣለና መገዲ ምሕረትካ ፀርቅላ ኩልማ ስራሕትያትና ክነሰሎ ኮይታ ፈሊጥና ፍልፍለት ከይፈለጥና ብስሕተት እተኮል ኮነ ብቕፋት ልቢ ግብሪ ኮነ ምስራዊ ካብ ሽንስባት ምሳል ተምተላካ ናይ ሰብካ ፈሊጥካ ሞለዋ ፍቅር ሰብ ኮይታ ክምጥት ናይ ሓጢአትና ስሌት ሃበና ባርከና ቀድሰና ናፃ ግበረና ንኩሉ ዝኳን ክተዓዮም ሓጢአተኛ በደኛ ዝኾኑ ማዕቲ ባርክ ብጣዕኒ ወቆይታ ንምጽዎ ቅዱስ ዮሴፍ አባታ ጳጳስ አባባ ስለዘክሩ ጳጳስ ጳጳስ ዘክሩ ራስ ባባና ወሰዋት ከምዛዝናና ነው አቤታ አምላክና መድኃኒት ሰላም ስላም ይሁን አቀርባለና ረመጽዋን ሰማው በአምሳኸ ማዕር ሙሕጽ ቅዱስ ነው ዛዕዘል ዓለም ዓለም አሜን ዛሬ ሲያዘጉን ብላዘሉ ዛሬ ሲያዘጉን ብላሉ ጋር እንዳይቆሉ ሁሉም እና አይመስክን ዝኾን አገልግሎት መንፈስ ቅዱስ አወድ ቅዱስ ተበጥና ሰለስማ እግዚአብሔር አኩል መከራ ውስጥ ከቅስናት ከለመተ ዕሳት ተሰጥነናልና እግዚአብሔር ዘንቆጥረና ተወሳነ ነቢያት ለምናለና ነሳታ በመስመርና መስመር እግዚአብሔር ምን ተወል አለው ክብርን ተላጋና ወራት ለምናለና እደና ሰማት ለክብት እግዚአብሔር በእናም ተወሳነ ሰማያት ለምናለና ምርዘል ባና ያመልካሉ ጀግሩ ተቃርኖ የተከሳነ ከታም ሳተው እግዚአብሔር ነው ዘመን አገም ከመናም ተሰይቃና ፓስና ባበስሚስ መድረሱ ፓስና ባባ ሁሉ ስለምናለና እግዚአብሔር ነገር ስቃቀው ከር ሐቀት ጋር ተብራት ተሳም ተጣው ሳውን ማቀበል መተቀሳውስን ለምናለና እግዚአብሔር በስንቆትና ኸመን ምንስና ቀርቦ ሳውን ሆነም ተሰከረ ምትዳቋት ለምናለና እግዚአብሔር ለሌላ መተኩስ መተካከው ምትተራረ ዳቋት ተብሳት ዘምራን ለምናለና እግዚአብሔር ለማንም ሰማዕ ለአሰጋው ስለአብ በከሐደረ ሳውን ተቀበል ምን ተወረተና ለይብረን ለምናለና እግዚአብሔር አሁን እንደገና ሆኖ እግዚአብሔር ሁሉ ማድረግ ሆኖ ሳውን ማቀበል ምድርና ገነ ምናለና እግዚአብሔር አዝረው ተሰቆ መድረክ ሰባት ለምናለና እነሰና አሁንም ሁሉ እግዚአብሔር ሁሉ ሃይማኖት ወመን ተዛዋይ ሃይማኖት ለምናለና እግዚአብሔር ላይ ሰናይ ዕድል ሐዳቱ ምስራና ነገር አይደለም ከዝገው ማህበ ቅዱሳን ሐዘሙ ተሐደስ አመን ለምናለና እግዚአብሔር አሟል ሰላም ሁመት ከራም ራስ ለምናለና እግዚአብሔር ብራዘን ተወንቆ ምንድን ነው ካንሰ ስልጣን ለምናለና እግዚአብሔር ነው ዘከር ከመቶ ሸፊ ለወዲ ማህሰል በኃይል ትقول ዓለም ለምናለና እግዚአብሔር በገዲ ማክበራና ማህደረ ከሰላም ወሰምት በሐርብ ይዝኑ ሰባት ለምናለና እግዚአብሔር ምንድን ያለው ሳቆ ምንድን ያለው ስማት ለምናለና
እግዚአብሔር ፈጽሞ ካረጋገሙት ሕዝናትን ጉያትን ለምናለውና እግዚአብሔር ከማሰረት ወድዕ መንቶ ስራት ለምናለውና እግዚአብሔርና ሀገራት ኮርሰመት መርዓትን ለምናለውና እግዚአብሔር ትዕግስት ኩራት ምርትኩም ፍጽዋት አጻም ክብረ ምድር ዘድ ስራት ለምናለውና እግዚአብሔር በቅጥቡ ሰምዕሩ ተዘክሩ ወለምት ሕማትን ጉያትን ለምናለውና እግዚአብሔር ናይዕረት ወታኸው ምትይዘውን ካብ ቅድሰት እግዚአብሔር በሰባት ለምናለውና እግዚአብሔር በደለም ከሐሰኻው ቁጥራም ሕረት ተመልሱ ጽዕረት ኸውምት ዝወደር አቦታትን አሕዋትን ሓትን ለምናለውና እግዚአብሔር ዝናመት ወደስ ብራቕዝን ምንት ዝናም ለምናለውና እግዚአብሔር ናብራክ ሰብሰን ዓሙት በልምንት ማያብላክ ለምናለውና እግዚአብሔር ምድር ዝራን ዝርጠት ብረኸ መንተፈርብ ትንኹሉ ናብ ጸሎት ለምንም በስራም ፈርናት ለምናለውና بعد ما بذكر تأثير بما فكر عبيب اسمه كلمة عبسلتنا يا كمالتنا سلتنا سميع قبل نجابي ربنا
قدم السرقين على 4 كفار حالة 15 نزايا الحبس يقول لسترتس حواتي الله مطلق تحبسوا كم يقولكم كتنورهم سبقاكم كبانا تماهركم يقوم دروفا تنوروا اللهم حجقا لازم زبالة تنوروا بويتنا يسكروا سوس المنكم نتابعكم من أرنا كم يبويتنا يسكروا بويتنا يسوس دايز عينو تمرتي كنزوها بكم تفضيهم فقال أملا نصحاتكم كتقدسوا كابن زرنا قدروا حقيقوا نسوا كبكم زعلت غلانو بغتسنا بغبن من باريت لا توقعتكم أملا زيت ودو أحزاب دماغ بصوت سقا أيتي مرضو حالقوانا حوو أيبدلون أيبلسلون كابتي غنينا زنقرناكم اسمعناكم عايز كل نقرات زي ملايين أملا فيو كمي أملا برمسة زي فلا بغتسنا هم نتريز أولينا بار في زي كباب لا تقول لهم فوزو زهبكم أملاك بر نسبة يكون مغبار زعب زلو Guitanaan magkakaroon meron na may kursos rodona walang tao sa mga kursos Petro sa mga doktor sa kursos mga kursos kailangan sa Kristiyan.
ቀዳማይ መልእኽቲ ጴጥሮስ ምዕራፍ 1 ካብ 13 ክሳብ ፍጻሜ ቅድስና ንበሉ ስለዚ ሓቃኹም ብኹም ተዓጠቑ ከምኡውን ተጠንቀቑ ተስፋኹም ከዓ ብምሉእ ኣብቲ ኢየሱስ ክርስቶስ ምስ ተገልጸ እትረኽቦ ጸጋ ይኹን ከም ዕዙዛት ውሉድ እምበር ከምቲ ቀዳምና ክትኮኑ ከለኹም እትገብርዎ ዝነበርኩም ክፉእ ኣይትተምነዩ ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ ዝፀዋዓኩም ቅዱስ ዝኾነ ንስኻትኩም ብኩሉ ንብረትኩም ቅዱሳን ኩኑ እቲ ንስኻትኩም ኣብ ጸሎት ኣቦ ኢልኩም እትጽውዕዎ ነፍሲ ወከፍ ከከም ገሩ ብዘይኣድልዎ ስለዝፈርድ ኣብዚ ዘመን ብሽነትኩም ብፍርሃት ንበሩ ከመይ ካብቲ ካብ ኣቦታትኩም ዝወረስኩምዎ ከንቱ ዝኾነ ህይወት ብደምቲ ኣበርን ርክሰት ዘይብሉን ገንሸር ማለት ብክቡር ደም ክርስቶስ ኢኹም ዝነሓንኩም እምበር ብጠፋእ ነገር ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም ንሱ ቅድሚ ምፍጣር ዓለም ዝተሓርየ ኣብ መወዳእታ ዘመን ግና ምእንታኹም ዝተገልጸ እዩ ንስኻትኩም እምነትኩም ተስፋኹምን ናብ ኣምላኽ ምእንቲ ክኸውን በቲ ካብ ምዉታት ዘተንስኦ ክብሪ እውን ዝሃቦ ኣምላኽ ኣመንኩም ንሓቂ እናተኣዘዝኩምዋ ግብዝና ንዘይብላት ወሬ ኣሕዋት ግብዝና ንዘይብላት ወሬ ኣሕዋት ነፍስኩም ስለ ዘጥረኹም ብንጹህ ልቢ ንሓቁኩም ተፋቐሉ ህያውን ንዘላለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩም ከም ብሓድሽ ዝወለድኩም ከመይ ኩሉ ሰብ ከም ሳዕሪ እዩ ኩሉ ክብሪ እውን ከም ዕምባባ መሮር እዩ እቲ ሳዕሪ ይረግፅ እቲ ዕምባባ እውን ይረግፅ ቃል እግዚኣብሔር ግና ንዘላለም ይነብር እቲ ንኣኻትኩም ዝተበሰረ ቃል ከዓ እዚ እዩ መሰረተ ግባብ ዝኾኑ ሳንዋርያት ተረክበት ዝግብዘና ዋርያት ሩቆቶም ጸሎቶም ስኩላትና ዝበክርሰን ይኹን ኣኽብራትና ኤርትራ ነሮጋ በቆት ፕሮጀክት ንሓለውና ዘላለም ዓለም ኣሜን ንሮ ሐዋርያት ምዕራፍ 10 ካብ 17 ስጋብ 30 ጴጥሮስ ብዛዕባ እቲ ዝረኣዮ ራእይ እንታይ ኮን ይኸውን እናበለ ሓሳቡ ይጭነቕ ከሎ እቶም ካብ ቀርሜሎስ ዝተረኣኩ ሰባት እንዳ ስምዖን ኣበይ እዩ ኢሎም እናሓተቱ ኣብቲ ኣፍ ደገ ገበሩ ፀዊዖም ከዓ እቲ ጴጥሮስ ዝበሃል ስምዖን ጋሻ ኣብኡ እንተሎ ሓተቱ ጴጥሮስ ከዓ እቲ ራእይ እስትንትን ከሎ መንፈስ ቅዱስ እንሆ ሰለስተ ሰብኣይ ይደልዩካ ኣለዉ ኣነ ይእኸዮም እሞ ትንሲካ ጉረድ ከይተጠራጠርካ እውን ምስኣቶም ክሂድ በሎ ሽዑ ጴጥሮስ ናብቶም ሰባት ወሪዱ እንሆ እትደልይዎ ዘለኹም ሰብ ኣነ ስለምንታይ መፂእኩም በሎ ንሳቶም ከዓ ቀርሜሎስ እቲ ሓረጣሚቲ ንኩሉ ህዝቢ ኣይሁድ ዝተመስከረሉ ንኣምላኽ ዘምልኽ ጻድቕ ሰብኣይ ናብ ቤቱ ክጽዋዓካ ካባኻ ድማ ቃል ክሰምዕ ብቅዱስ መልኣኽ ተነጊርዎ ኣሎ በልዎ ሽዑ ጴጥሮስ ኣብ ገዛ ተቐቢሉ ኣሓደሮም ንጽባሓይቱ ተንሲኡ ምስኣቶም ከደ ኣብ ኢዮጴ ከዓ
كالقربات حوات سعبو صباحيتو لما أب كساريا أتوي كملوس كا أزمادون زعامنهم فوتوتون أكيبو يسوبيو نبله بطرس كأبتو خلوغا كملوس تقبلوا أبغرو تنفيو كا سبلولو بطرس بنا تنزل أنا لما كما كاسب نابله أتنسو نسو ناتزاربه أتوي أولما مزحات سبات رخبه كنزل ما بلوم نحال أيوداوي سباي مسكال هزبي خسنبر وي نابيتهم كأتو كنزي قبو تفولكيهم نعايقنا نحال سبوكا كيسيف وي رخص يون كيبل أملاح أرئيني يو ننتزي لما مثل أخولي سجد كي وركو متعاقو ومو حجرة بزعبا أنتايهم تسوعكم لي نجابي قبل Even there's a pass now, pass years from the so passing up a power. ጀነትን ለመነ ከክብርስና አምላክ ቅድስት ሁሉ ጊዜ ድንግል ሲሆን ወላዲተ አምላክ አደ ክርስቶስ ደስ ይበልኪ ሳደናና ክርስቶስ ክርስቶስ አምላክ ነዘወለድና ደስ ይበል ሳታ ምሕረት ገብረና ኃጢአትና ፋድና ቤታና ለምንና ማርያም ቅድስት ንጽሕት ወላዲተ አምላክ ደስ ይበል ክርስቶስ ኢየሱስ ክርስቶስ ናይ ባህር መታረቅ ዝቆጥ ምሕረት ይሩ ኃጢአትና ምንተካርገና ከዘክርና ለምነክ የዘባ አረጓት ወዘ ወዶ የዘዳ ነራየ የዘሰማቶ ለመራኔና
መንግስት ሰማይ ቅዳሴ መላእክት ተልኳ ሐዋርያት ተቀበለ አምላክ ይቀበለነ ለረዘድ ኃጢአት ልብስ ሰላም ፍቅር ዘንግስ በረ ነፍስናን ቅዱስ ቤተ ክርስቲያናን ህዝብናን ሀገርና ብረቤት ያለሆነ ጾምና የቀድስ ጸሎትና ይቀበሉ አው ብርሃነ ትንሣኤው ሰላም ይብጽሐና ሰውና ዘክሩና ዝበሉና አምላክና ብረቤት ያለሆነ ነፍሳት አንበርቱ አይማቲሁ እግለዚ ወለተ ሐዋርያት ነፍሳ ኩሎም ስብሐት ሀገር ቅድስት መንግስተ ሰማያት ወርሶም አምላክ አቡነ ዘበሰማያት ተግረቦና ስጋይ ቅድስ ስብሐት ዛጓዳና ሰማይ ቆምልማ ምድር ይሆን አይለት ጌራና ሎሚ ንሕና ነዝበሉልና በደሎን ተምሳሕደናሎ በደልና ሕደገልና ካኩሉ ኸርናና እምበር አበትና መንግሥትን ኃይልን ክብርን ዘላለም ናትካ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እልክልኩ ብዕልናኺ ምስራኹን ድንግልኺ አደ እግዚአብሔር ጸባኦት ሰላም እልክልኩ ንስኺ ቃል ስብርትኺ በከርሱ ኦ ምልዕተ ጸጋ እግዚአብሔር መሳኺሁ ኦ ፍስሕቲ ደስ ይበልኪ ኃጢአትና ናፍቆ ወድኺ ኢየሱስ ክርስቶስ ምንታና እስመ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትርእዩ ወኢይርአዩ ወፈተው እስመ አንትሙ ዘትሰምዑ ወኢሰምዑ ለክሙ ሰብእ ብፁዓን አዕይንቲክሙ ለሪአየ ወአዛኒክሙ ለሰምዐ ከማሆሙ ለነኒ ረስየነ ድሉዋን ንስምዕ ወንግበር ቃለ ወንጌልከ ቅዱስ በጸሎቶ
ወሰናይት كل ساعة بمفهم بمنقطع المزاجات والوما بساعة بردون ጊዜው መዛነስን ወመራተ በዘለው ይግበረና እጅኻው ጎይታና አምላክና መድኃኒና ኢየሱስ ክርስቶስ ብርሃን ጽድቅን ላከና ለልብና ለህሊናና ይታብራና ቃል ቅዱስ ወንጌል ክንሰርህ ነበር ክንሰምት ራእይ ኮና ክንዳሃ 33 ዓመት ተሰናይ ፍራዊ ወትና ክፈሪ ባረከና ህዝብ ካበሳ ክታድግ መንግስተ ሰማያትን ስተዳሎና ክንከውን ብሩክ እግዚአብሔር አሴ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ምስካርያም ለዓለም ዓለም ወንጌል ለማቴዎስ ምዕራፍ 6 ከ16 እስከ 25
እቶም ግቡዛት ጾም መኳኖም ብሰምንት ትራዩ ገጾም የጸልሙ እዮሞ ፍጾሙ ከለኹም ከማዕቶም መዋታይ ትኾኑ አስቦም ከምተቀበሉ አፍሪ ለክናለሁ ንስኻ ግና ክትጸውም ከለኻ ከምዚ ጾምካ ነቲ ብስውር ዘሎ ኣቦኻ ዳእምበር ንሰምንትን ከይትርኢ ንስኻ ተባገስካ ወትሓፀብ እቲ ብህቡእ ዝርአ ኣቦኻ ድማ ብግልፂ ክፈል ብልዕል መምራትን ኣብ ዘይበላሽዎ ሰረቕቲ ኮይቶም ኣብ ዝሰርቅዎ ንኣኻትኩም ኣብ ምድሪ ሃብቲ ኣይተኣክቡ ኣብትኻ ኣብ ዘለዎ ልብኻ ኣዋል እሞ ብልዕል መምራትን ኣብ ዘይበላሽዎ ሰረቕቲ ኮይቶም ኣብ ዘይሰርቅዎ ኣብ ሰማይ ሃብቲ ኣክቡ ዓይኒ ናይ ኣካል መብራህቲ እዩ ስለዚ ዓይንኻ ጥዑይ እንተደኣ ኮይኑ ብዘሎ ኣካልካ ብሩህ ይኸውን ዓይንኻ ሕሙም እንተደኣ ኮይኑ ግና ብዘሎ ኣካልካ ጸልማት ይኸውን እምበኣርከስ እቲ ኣባኻ ዘሎ ብርሃን ጸልማት ካብ ኮነ ንጽልማት ውስጥ ክንደይኮን ክብርቲ እዩ ንክልተ ጎይቶት ክግዛእ ዝኽእል ሓደ እኳ የልዎን ከመይ ነቲ ሓደ ክጸልእ ነቲ ሓደ ከዓ ከፍቅር እዩ ወይ ከዓ ነቲ ሓደ ከክብር ነቲ ሓደ ድማ ክሕስብ እዩ እምበኣርከስ ንኣምላክን ንገንዘብ ክትግዝኡ ኣይትኽእሉን ኢኹም ስለዚ ንሂወትኩም ልትበልዎ ልትሰትይዎ ወይ ንኣካላትኩም ልትክደንዎ ኣይትጨነቁ ኢለኩም ኣለኹ ሂወት ካብ መብልዕ ኣካል ከዓ ካብ ክዳን ዶ ኣይበልፅን ሰማይ ምድርን ካህልፊ ቃል ግን ኣይካልም ብዙሓት እግዚአብሔር አምላክና ቃል ቅዱስ ወንጌልካ ክንሰምዕን ክንሰምዕን ክንሳለምን ብውን ደስ ብለና መዓዝ ገበርካና ነመስግነካ ኣለና ንግናው ቃል ቅዱስ ወንጌልካ ንምስማዕ ኣብ ልባትና ክፀፈልና ልምንን ንፅልን ኣለና ጎይታና ኢየሱስ ክርስቶስ ኣብ ዝኣተወሉ ኣብዚ ቤተ መቅደስ እዚ ልመናና ተቐበል ንዓናን ንህዝብኻን የቕሬታኻን ምሕረትካን ንኣኸልና ብሓደ ወድኻ ምስጋናን ክብርን ናትካ ይኹን ዘለዓለም ዓለም አሜን።
ርዕሰ ሊቃነ ጳጳሳት አባ ባስልዮስ እግዚእነ ብሰሬ ኤጲስቆጶሳት አባይ የርስና ወዲበርስ ሀገረ አበዊነ ብፁዕ ጳጳስነ አባ ጳውሎስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት كل فترة فترة على أملاخنا من عبو بيتنا ملحنا يذكر سقدينا خمس نقرنا هلا ويوم خلاص الذي يبل بخل زمانات اليوم برمجي مرتم بخلص متعلي يقولون وإذا فبرانا لو نامور أو صغر صغير يلون كل تايب ونسرس ولا يكون لا يوصغر وين نسال العالم ذبر حروين ينبذ في السور يكون انت راب ولد من يات في فريقنا يا نسق داخلنا في المفرد أسرى سلطان زلوا بون بيتنا مدحنا يسكوز زياوي حالي عالم كيف ترس والدوار سمع رزقنا كل سراوي سمات تستراز فترة بحروايزن سب خوز فقد كاب زي زرسا كل سن جوارا مسكاز لبسم زي حالياتنا وسان سبقنا كم سب علي أو بعض زي تراقبه بالعرزي بكرم مسكت تقبل موت بشار ساي معل تخمطات فريد تنسى نبذ الأخو أبو نفس ما يعرق أبي ما نبو تغمت كباب سرطان عالم وزل حالم سابق سوال سخن قرب
هزينا كان سحاء ويستاكر ويخفاض وش بتكشان صومت اللون ويترى ملحنا يسكوز خمس قطع الدار في بركة مركم أكيد حرق عادي أبيك كان مسات البليو دازي لا لكلكم زلعكم إننا موسنا موت زوا قدامي بقناة سيطان أبتلكم بمساعة يا ولك بزينا وأملاكنا ومداننا يسوس كريستوس وملائكة كل أمر سلامك أنتم سمان تبعتي سرايت سمان سيبوكا زيولو سبحان لأجزيائه بسمايات كل بسات نبدأنا انصحنا كل قيمة قناعة كل حسن مقبار موت كابة مس مذكار كيرا انصحنا من كلنا بمنفسي بالساعة لأنهرنا في الساعة الله أتقبرنا صليوا بنت سلام ሰውት አንስት ሰላም ይባሃሉ ፍጹም ነው የቤታ መለኮት ይዋነት መቶ ለኩነኔ ቅድስት እንታየቲ እንበለሞ ሰበት በኢየሱስ ክርስቶስ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም መጽሐፈ ኪዳን ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ቅድመ ዕርገቱ ውስተ ሰማይ እምድኅረ ትንሣኤ ሙታን በረከተ ጸጋሁ ሀብተ ረድኤቱ ይሃሉ ምስለ ሊቃነ ጳጳሳት አባ ባስልዮስ ወምስለ ኩልነ ሕዝበ ክርስቲያን ወይቀባ ለሀገሪትነ ኤርትራ ለደብነ ጽርዓርያም ወያዕረፈ ሰዓት ነፍሰ ኩሎሙ ሰማዕታት ኤርትራ ለዓለመ ዓለም በሰማይ ያሃሎ ልብክሙ
نفسهم تملكوت سورة كوان سبر بزت كما يتذكروا حلقهم صيبكم كي الله استوعدوا زابير ليو لبنا أخو مرعلو نقربه لمنا بذي وات وقدسات مثل كل ቅዱሳና ስሙን መቅደስ መንግስቱን መውረስ ይብቃና በረከተ ቅዱሳን ያህበልና እግዚአብሔር አምላክና ጾምና የባረን ጸሎት መቀበል ወባነ ስጋና ሽንፈ ሙሰና ዘክሩና ዝብረና እግዚአብሔር ረድኤተ ሀሎት ነፍስናን ቅዱስ ቤተክርስቲያንና ህዝብናን ሀገርና ረድኤተ ሀሎትና አምላክና ነፍሳት አልክቲ ባለተ ሀረት ነፍሰ ሁሎሙ ስዋዕ ሀበተ ነወህ ገነት ወሀበተ ነጽፈ ረፍቴ በፈና ጾመ ይቀድስ በረከት ያገና አቡነ ዘበሰማያት ቅዱስ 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 እግዚአብሔር አምላከ አማልክት ዘሃሎ
أبا باسليوس ومسر باسنا أبا ጳውሎስ ወምስለ ኩልነ ህዝበ ክርስቲያን ወይቀበል ሀገሪቱን ኤርትራን ዓለም አለ አቡዘከ አምላክ ቅዱስ ፈጻሜ ነፍስነ ወሀቤ ሕይወትነ ዘይማስመስደብ አቡነ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃር ቅዱስ አምላክ ነመስግነከ ነፍስና ፍጹም ትገብር ወሀበ ሕይወት ዘይጠፍ መዝገብ አቦን ሓሎን ካብ ኣኻል ማኸን ተዘዝኾት ካናትካ ፈቃዘ ስንቱ መድሓኒና እዩ ወይታ ልብና የመስግነካና ኣብ ሓይሉ ንስኻ ኢኻ ኣብ ፀጋ ሓቀኛ ኣብ ንስሑታት ዝተለድናተሕምን ቤት ስሑት እቲ ነብረሉ ሃገርና መንፈሳትካ ንስኻ ኢኻ አንተ ውእቱ ምርኩዘ ለስዱዳን መንሲሆሙ ለለይታወኩ ብርሃነ ፍጹማን ወልደ አምላክ ያው አብዳይን እንዚታት ተጸጋለት ለጽናት ተአምኖ ወጥሩ ኃይለ ሃይማኖት ዘይጸነው ዘይት ተስፋ ብሎን ተስሐብ ለተዝና ነገር ነበር ተምስሉን አግብዚ ገግዚኦ ብለስ በከይዘኩ እስጢፋኖስ ቀዳሜ ሰማዕት ቅዱስ አቡነ ቅዱስ ቁርአን ክርስቲያን ዝኾኑ ዝማፈር ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለአብና ቅዱስ ቤተክርስቲያን ካብ ደገታት ምሕረት ብሃይማኖት ንረሓቦና እምነት ቅዱስ ሥላሴ ዝሓመሉ ኣስተሳስባ ዝፈፅመና ጌታ ኢየሱስ ክርስቶስ ዝሓመሙ ዝምሃብ ዝሓየሙ መፈውሶም መበሻን ዝሕሉ ኣቦታትና ኣደያትና ኣሕዋትና ንዓትና ወንዕማ ቤት ብርሃን ወሰላም ጥዕናን ናበቶም ረሶም ፋሳት ሰማያት ናማት ባርኽ كما تتسكخنا يزعم زيافر بدون بارغة نغاز وترحب وسندلان قولنا سلام قاسنا على خلقنا على سنة نبيك حسب المصنعات الحالات الظهور بلاد كل شعب جسمة الجنة نزلكم لكم وتبسام سلام أبو أملاقنا نسوك وبسم الله كل محلات ظهور سلام أبزع المغرى عيمان كل مزوة زعرهون نسات أبوتاتنا نتياتنا نحواتنا نحاتنا نحاتنا كرسوس أملاقنا أبي ورسالين سماء ومغفور بعطامور وأموين بيرهم مراتي مقال جاء مسحبت بابات بعمر بيت المقدس مسحب يبارك وهو كرسوس أملاقنا محلة الملكة وسنسانة أكون زلوم لهم حالهم أكون فعلنا للناس من بكا وسازقهم نحن نقبلهم سنما ستتازون أفسدتنا مركم زلوم تجمع سنة كل العام وسبر المنزات تتعزوا أملاقنا محلة وهو من بنا يسوع كرسوس نبغى مسلمين ذكرهم ذاتنا ومعزواتهم سنة كلهم نعين حتى ورحم ذكرنا وبتاجوا أدحنا الصبر سازل العالم حلو نعبيهم ማሮሙ እግዚኦ ተሰሃሎሙ
ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ወእግዚኦኪያክን አብቶኪያክን ባርኮ ዘፍልስለከ እግዚኦ አበሉላን ዘይነግዱ ዛግተራን አውሳለ ኢየሩሳሌም ሰማያት እግዚኦሙ ለስልጣናት አርእስተ መላእክት ወኃይለ ጋርስ ወስብሐት ለአብ ወልድ ትሽሽግ ወርቅ ሰነገሰ አበዘይዝ ኩሉ በእንተ ወልድከ ወመክለዚአከ ወልድከ ኢየሱስ ዋሕድ ዘተሰቅለ ሰሚረከ ውእቱ ወሰፀባሄነ ተወሊዶ በፈቃደ ይስራ
ወሞት ይሳር በማእሰር ሰይጣን ይምትክ ፍቃዳ ወይፈጽም ወይሽር ሲሆነ አናቅጸ ሕይወት ለጻድቃን የአብር ስርዓተ ይትክል ጽጽመተ የአትተ ሕፃናተ የሀደግ ወተንሳኤ ያሜን ወይት ላይ ተባቴ አመ ያገብእዎ حبالي ما يدفع حبالي صاحبنا زلال حاجة زلول ما كل يبتر وقيت أنا عند أنا عاري مسكنا حد ما هو ساكن زلال عند صاحبه بين هاي هم ذكر هم بس ما بالحان حاب كل جزء كان يجي أول دون كابل نسخنا زكاة ما بالحان كان زلوا أحد واحد الإسلام زمان عن زمان وهاي ما عارنا كل جزء فراد كان قبل أعرف ما بلت رداء زخنا ما تقبل بهاي ما نجز ما أعرف هو قيت أنا وبس كلهم كنت ساكن أطلع بدنا بسافر وكم تسمع حد ما حسب لك حيل حالنا
أصدقائي لك في أملاك نبي المجري وتعرف ولا تعمل كم سنة علىك وتعرف ولا مسيرة وأودي ومسكر كسان تعرفك وهنو عارف كل شيء كما كنت أكسس أنا زوجك ولا ولاتك اللي تكني لك في وادر ولا أكرر لك ما أزاسنا وبدك نوفلك من عند يسوع كريستوس
نفكر እግዚአብሔር መርሐ ሀገርና ዘክሮ ዝክም ሰላም አለ ወሰሩ ሰላትን ከጥፋ አዳሉ ወይታን ሊቀና ባባላት የቢስቆጶሳት አሳውስን አናዊስ መዘብራ ጋር ወደ ከሳትን ተዋን ዘንድ ተሳናት ሰው ተራኒ ሳረገው ተሳናት ነው ዛት ሰይት ክርስቲያን ካወሉ ዘብሎ ህዝብ ሀዘክር መምለስ ክርስቶስ አየ ወይታ ነስዋሪ ሀዘክ ልዝጊ ወይታ ወራ ሃይማኖትን ዞታ ቦታና ሐውና ዘክሮ ነፍስና መሳብር አምሪ ሳቅል ያዕቆብ አብና ናውካ ሁሉ በደል መርገም ከፈደስ ከሐሳ ማሐን ወ ጋዝራትና ወይታ በኸደት ተሰት መስካት ብሶወት ሃይማኖት ጻራዋ ከመሰባራትና ወይታ ጥበብን ኃይል ብሉሳና አምረን ሀበና ሁሉ ሳቃው ሰባትና ሁሉ ሰይጣን ከብሕጀ ሳድር አለ በስምና ሐመን ተሐገርና ወይታ ፋስ ካንዲት ከሁሉ ሳቅ ብሉሳና ስምና ሙስኩሎ ቅዱሳን ሰባታት አመንግስተ ሰማያት መጽሐፈ ወጽሐፈና በቤታና ኢየሱስ ክርስቶስ መንፈስ ጋር አስታቡ ዘለከሉ ሁሉ ሰዓት ዘላለም አለ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ሰላም ለኩልክም ቅዱስ አባማዞት ዘግኖ ኢየሱስ ክርስቶስ የተዋበ ሕይወት ለመለቱ ስርጠት ለገነሰው አሜን። አባማዞት ዘግኖ አምላክ ነው ኢየሱስ ክርስቶስ የተዋበ አሜን።
እስጢፋኖስ ወርያን በስፋሄ ወበስግዶ ወይፍጥራን አላ ፈጣሪያን ወቀዳማውያን በባዊ ዋልወጥት ወይ ተፍጻሜት በባሪያነ ሁሉ ዚያስተሪ ወዘያስተሪ ኃይላን ተቃውሞቶ ወስራ ያለ ሁሉ ፍጥረታት ዘሥጋ ወነፍስ ዘመልእተ ዘመስሕት ቀዳማውያን እምቱ ወአልቦ ዘቀደሞም እምትሉ እስመ ሀላውያን ጥንት ወብሉያን መዋዕል እምቱ ወአኀዝያነ ኩሉ ወአልቦ ምክንያት ቃል ዘህላዊሆሙ ያገለግሉ ኩሎ ወአልቦ መምህር ያገለግሉ ብርሃናት ቀዳማውያት ዘኢያአምር መምህር ዘተመጥፎ ውእቱ ክዋኔሆሙ ወኢያግበሮሙ ህቡና ወኢያስተጋብኦሙ ህቡና ይርእዩ ኩሎ ወኢያስተርእዩ ወአልቦ ዘይትማሰሎሙ ዘይትፈልጦሙ ሕያዋን ኢይመውቱ ወኢይትገለጡ ሩቃን እምዘብሉ ወቅርዋን ለኩሉ ለባውያን ወማእምራን ተድፋደ እምነ ኩሉ ፍጡራን ወኢይትረከብ ባህልዮ ወበልብዎ ሩቃን ወልዑላን እምቱ አምጻእያኒሆሙ ለኩሎሙ ፍጡራን እምኀበ ኢያሃለዎ ሀበ ሀለዎ ነአምን ወነተአምን ወንሰግድ በዝንቱ ህላዌ ቀዳማዊት እንተ ዘስሉስ ቅዱስ ለፍጡራን በአካላት ወገጻት ወእብዛት በጽልመት በሀቲ መለኮት ወንበዛት ሁሉ ወተከፍሎ ሥላሴ በተዋሕዶ በሥላሴ ተጋብኦ ወተካፍሎ ወተካፍሎ በተጋብኦ ወበእንተ ዝንቱ ልዕል አሐዱ እግዚአብሔር ባዶና ወተማፀነ በጭበጣና እጅ ወያጭብ አቦች ማይበረ ሥላሴ አሐደ ሰላም ረሲአን ዘአስተጋባ ቅድስተ ሥላሴ በአሐዱ አካላት እምዝንቱሰ ሁሉ ሞ ጊዜ አመሰሚ ቅድስተ ሥላሴ አለ ሞ ጊዜ አበ ይሰሚ ወልድ ወሞ ጊዜ አበ ይሰሚ መንፈስ ቅዱስ ወኢኮነ መንፈስ ቅዱስ ወኢኮነ ዘይደልዎሙ ለአብ ወወልድ መንፈስ ቅዱስ እነሰ ኦርቶዶክሳውያን ይእቲ እስመ ኢአብሂ አብ ውእቱ በኩሉ ጊዜ ወላዲ ወኢተወላዲ ወወልድሂ ዘተወልደ እምአብ እምቅድመ ወኢወላዲ አላ ተወላዲ ውእቱ ተወላዲ ውእቱ መንፈስ ቅዱስሂ ሰረጸ እምአብ ኢወላዲ ወኢተወላዲ እሉ ሰለስቱ አካላት ወሰለስቱ ገጻት ወአሐዱ መለኮት ወአሐዱ እግዚእ ወአሐዱ ስልጣን ወአሐቲ ነግር ወአሐዱ ፍቃድ ይነሰ ኦርቶዶክሳውያን ይሜን ወንርህ እምኩሉ ንባበ አርዮስ መሳቲ ዘመጻ ለአይደ ቅድስት ሥላሴ ህላዊያተ ፍሉጣተ ወመለኮታዊተ ልሉያተ እሉ ቃላት ተቃራያኒሆሙ እምቱ ለስሉስ ቅዱስ ይመሰል ልትመየጥ ሀበ ስለምየ አምልኮትነ ሰናይ አምላካዊ ወይነድፍ እምላይሌነ እሎንተ ምኑናተ ዘውእቶን ኦርቶዶክሳዊተ አይሁዳዊ ወከፊሎተ መጣአዊ ወድል አሐዱ እግዚአብሔር ወአሐዱ ህላዌ ወአሐዱ መለኮት ወተመጽእ እምነት በስሉስ ቅዱስ እለት ስቡሐን ወቅዱሳን የሚዘውቱ በረከተ ጸሎቱ
Yeah.
I
وتجيك يا وعيزان إليك لبعيزك يسمعك نتبع نفسنا كما زفر بك النبوة العين وكل سبيل أملاك نسل ربنا بسبيل وهدنا وصعدي سمسك من خلق من جعلك وانجعك من هنا عبدك كذبا اسم من قستاز ياك بروح وسبول عوان ومن تسبيل يزياني وزماني ሰማይ ስግቡ ምስጋና ደንስ ደምና የዋሃድና ገነት መንግስተ ሰማያት መቅደስ ሰላሙ ፍቅር መንገሲ ግበርና ወደ ተወሳና ሁሉ ብርሃነ ትንሣኤ ፀሐይና እግዚአብሔር አምላክ ነሳት አብሮቲ ወይማት ነፍሰ መማሃሪ ቅዱስ ገነት መንግስተ ሰማያት ያቆም አቡነ ዘበሰማያት
عليكم السلام. በስመ አብ ወወልድ ወመንፈስ ቅዱስ አሐዱ አምላክ አወዘረ ወዘልዘለ የካቲት በዛቲ ዕለት ከሆነ ስማ ቅዱስ አውሳፊነስ ወንድሙ ለብፁዕ ቅዱስ ፋሲለደስ ሊቀ ሐራ ዘመን ጊዜ ሀገረ እንጽአን ተጀዋወሙ ለነገሥት ወውእቱ ቅዱስ አውሳፊነስ ነበረ መንግሥት ሰብአ ምስለ ሰዋፋ ወሰበከ ለዲቆዳማስ ሃይማኖተ እግዚእነ ኢየሱስ ፈነወ ፋሲለደስ አበወልዱ አውሳፊነስ በነገረ ዘከመ ኪረት ይወዲያኖስ ለቅዱስ ነፍሱ ስብሐት
ወጾሙ ቅዱስ አውሳዊዎስ አዝማዲሁ ሁሉ ምንዱ የውሱጦስ ወአባዲ ወገላውዴዎስ ወቴዎድሮስ ምስራቃዊ ወነጎረሙ ዘከመ ጊሎ ዲዮቅልጥያኖስ ለእግዚእነ ወዘከመ ሰገደ ለጣዖት ሐዘን በጥባደ ወይዘሩ ቅዱስ አውሳዊዎስ አነ እፈቅድ ዕቃ ወደሜ ለእግዚእነ ኢየሱስ ክርስቶስ ወተስዋዕት ወተሰናዐው ኩሎሙ ቅዱሳን ምስሌሁ በጥንቱ ምድር ሰማይ ወሰበገቡ ሀገሮሙ አንጾኪያ ዘምስለማዊ ወፃ ንጉሥ የቅልጥያኖስ ምድረ ሰራዊቱ በፍስሐ ለቀበላሆሙ ወእምዝ አምገሮ ህማኖስ አቡ ለቅዱስ ቂጥቆ كما يعطوهم لكرزان كما يهاب يسووا لتعوض يسووا دولهم وقبر كما أنقروا فرمان وسووا لكرزان بيهو يرون أنتم تعملوا كما أنا أذكركم فبعد وفقد من يكم كما تستجسوا لي لبيه وتسجدوا لأقولوا وسبب سمع كرز أو سوي واستفتع فبعد لو قطع فبعد وما راسبه فكذا كما يقتلوا لنقود وغير من يوت عبا وكذا لوزانا من أبياتوا لنقود سبع أقوى فهذه الرس ኢኮኖሙ ለወሉዱ ከተሩሙ ለኮሎሙ ሰራዊት ለምጉዝ ለምዳ አንጎሮ ካለ በርማኖስ ለምጉዝ ከመይዝድ ወራውሳዊ ካው ያረግጥ ወይ ኮለኑ በየ ወይ ትሉ ወይ ገሮ ለመነበረ ወሰዛቲ ሀገር ያመስ ሰባ ሀገር አለከ ወይ ይትካለ ከምን እንድትግበር ለማካድ ወሰጋ ጻፈ ነው አረዘ ከመይዝዱ ወይ ያረግጥ አወሩ ያማስ መቆረን ከመይኮንን ነው ኩላሊ አብየ ወሰዱ በከማዘዝ ንጉስ ወሰበታ ይሄ ኮለኑ ወኮለኔ ከሱ በመቆራቁራት ወይ ወደረ መለያያ ወከሱ ካይ አብየ መቅሰተ وأبصروا بتجن وإسرائيل فلوا ردوا مرعوا أتوا وسمن دبيوا نقولوا وهوسوا إسرائيل عن سوى ويا المسلمين والناس مسكوا وسكنت التفسير وريه ما يدرون القرآن ما يدار وتأكل وريه كاي مكانات الأسر على ولهم زين رازماليه وتبصرت النفسون فبعد وقبها والنبي والعزيز ما قولن كما يقولوا وجالسات بابا عيناس وأو أيوة كما عزيز ما قولن وولد مراجع جابر ورسول لتون كما ما يقرر وأوصول القدوس أوصاويوس مسرتون سات أويا سنور مسنا وأنكروا مقالم جوي بلو عزز كما ينكروا رسول بسيف نزندو بسي وأنت تعرف اليوم وعزز كما ينكروا رسول ما كروا رسول كبرت ولا ساعة اسمه من سنة ورقة تكون مسلمنا المجزان على معلومة سلام لك ولا باسير رسلي كبادي كهرا وبسوق مكارا أوصاويوس سماي تسجل زوجي مكارا علي لاتي عليك مكارا عمل نفسي يتنبأ مكارا وياتي لكونا سمو فأوز غنيوس لكما ما كنت قبرو لتورو راس زيارة طه بركة تعالوا من ذبنا بنزل على معلم عمل وسمعه وما كنت أقول عمله عمل رواه بلي كثير وذاتير دائرة بأقول أقال بلس يبيس فقط وزنت أقول ومعلم الذي يقول كلامه ومؤمنين أنا سنقول نجس كهديات وهو يقول لازم تقول سكون وكريسان ومعروف وتمتلك كتير وتزيم دي أقبله وبذاتير تذكرون الذي ما جوا زوجنا سماع ده بحاجة كذا وتقول مين عز هاجر قبرص بركته يحملوا نزلنا بنزل على معلم عمل أقربكم عليه هذا الشيء عيلا بالنزول كذل بدل عن تطوف الزميل مكان كذا ذلك أول تقوى ومن أبوه غلام ذكر نجاة تدوسان مهارات سواء كان زمان وإذا كان دناجر عادي ومن قصة حرام باركو باركو وإذا أتي مكان شارك أولي ومنو سزان لزم صاحبه بكرة كلها صاحبه لزم أمره لزرقه بلسان حديث ولزم سمع قرب الزمان بس وتركوا مهارة مهارة كلهم ما يسوون مهارنا يسوع السلام عليكم وتعكروا زمان ترى يكون ذاتيرة مهارة عنده الاستدلال بالتعليم والمساعد والإنسان شيئا ينزع موت سلام لكم وتعكروا ذاتيرة كلكم وكدواني فبأسمعكم وكدوسان سماي ومن خير السلاسل عندهم تذكرون بس أردتكم وما يموت ما يسنى لكم رسول بس فهو دوم ገድለው ናይ ሰማዕታት ጸሎት መሳካት በዚህ
በስመ አብ ወወልድ ወመንፈስ ቅዱስ ኮፈር በሉ ኮፈር በስመ አብ ወወልድ ወመንፈስ ቅዱስ አሐዱ አምላክ ኩላን ህዝበ ክርስቲያን ከመይ ሓደኩም ከሓነ ሓደኩም ከመይ ኣለኹም አሜን። እግዚአብሔር አምላክና ካብ ጥንቲ ዝተመስገነ ሕጂ በአብ ቅዱሳን ህዝቡ ሁሉ ዝተመስገነ ዝተባረከ ይሁን። ብዙሕ ትፅበዩ ከይትህሉ በናብሩ ተፀሊኣቶም ምንፋር ንዋሕ ሃገርኩም ዘሎ ፆም ምዃኑ ከዓ ግለፅ ንበር ክብል ዝተረኺብኩምኩን ብዝኾነ ግን እግዚአብሔር አምላክ ፆምና ባሪኩን ቀዲሱን ኣብኡ ዘተወሳና ከምኡ ናብ ብርሃን ተሳኢሉ ብሰላም ብፍቅሪ የብፅሓና እግዚአብሔር። ጾም ማለት ኩልና ከምንፈልጦ ንፀውም ኢና ብሕልቂ ቤተክርስትያንና ዘዳለወቶ ናይ ኣፅዋማት ናይ ትእዛዛት 7 ኣፅዋማት ኣሎ። ናይ ግሊ ፆሙን ኣሎ። ሂወቶም ምልኡን ከም ኣቦታት ናብ ገዳማት ዝነብሩ ካብ ስጋ ተሓሪሞን ስጋ ጥራሕ ዘይኮነ እውን ካብቲ ዕለታዊ ምግቢ እውን ከም ድልያም ከይበልዑ ከም ድልያም ማይ እንዳረኣይዎ ፀሚኦምን ጠሚዮምን ዝሓልፉ ቦታት ብዙሓት ኣለዎ እሞ ናይዚኦም ፀሎትን በረኸት ንዓና ዘንቀሳቅሰና ዘሎ ማለት እዩ። ካብኡ ሓሊፉ ተሪፉ ግን እቲ ናይ ኣዋጅ ፆም ከዓ ከምዚ ሕጂ ናይ 40 ፆም ንፀሞ ዘለና ክንፀሞ ዝግባአና ከዓ ብትእዛዝ ንፀውም ኣለና ማለት እዩ። ፆም ክበሃል ከሎ ግን ብዙሓት ሊቃውንቲ ቦታት ኣብዚ እዋን ዝምፆም ክሰብኩ ኣብዚ ማዕከናት ዜና ንሪኦም እሞ ብሕልፊ ሓደ ኣቦስ ኢትዮጵያውዮም ኣይትፅሙ ኢሎም እየምሩ ትስኮቶም ትምህርቶም ኣይትፅሙ ንገለ ሰብሲ ግራ ጋብኣከ ማለት ከምዚ እንታይ ብላለት ብኢኻ መጀመርያ እዞም ኣቦ ክሕልፍዎ ዝደለዩ መልእኽቲ ግን ፅኒሕልካ ትምህርቶም ዝሰማዕካዮም ፆም ምዃኑ ተረፈኒ በርኔ እንተየትብል ናይ ብሓቂ እቲ ዝዛረቦስ ሓቂ ምዃኑ ትርእዮ። ምክንያቱ ካብ እንጀራ ካብ ፀባ ወይ ድማ ካብ ስጋ ጥቅላል ዝበሃል ንዕለም እሞ ንሕልሕልና ክንበላዕ ሰብ ክንሓምን ክንበላዕን መዓልታዊ ዓቕሚ ዘለዎ ዳታ እንዳረኣየ ፌስቡክ ከፊቱ ቲክቶክ እንዳረኣየ ወይ ዩቱብ እንዳረኣየ ዝኾነ ነገር ናይ ፖለቲካ ድዩ ናይ ዝኾነ ዓለማዊ ጥራሕ ኢና ንርኢ ወይ ድማ ሓንቲ ተሓማመ። ስለዚ ፍቅሪ ድማ ይውሕደና ኣሎ። ምስ ጥልእኻ ፆም ዋላ ሓንቲ ትርጉም ከምዘይብሉ እቶም ኣቦስፊሎም ይጅምሩ እሞ ፆም ማለት እንታይ ማለት ምዃኑ ቀፃሊ ይንገረና እዩ። ግን ውሑዳት እግዚአብሔር ዝሃቦም ኣቦታት ወይ ድማ ኣሕዋት ኣብ መድረክ ወፂኦም ኩሉ ግዜ ይምሩና እዮም። ንሕና ግን ዋላ ዓድና ስጋብ 60 70 በፅሕና ዘለና ትሕቲሩን ዘለና ኩሉ ግዜ ተማሃርቲ ኩሉ ግዜ ሰማዕትን ነቲ ዝብልዎ ኩሉ ግዜ ኣጋይሽ ንኸውን ማለት እዩ። እቶም ዝምሩ ሰባት ዝኾነ ነገር ስራሐይ ከም ተማሂርካ መምህር ትኾነሉ ወይ ድማ ስራሕ በትምህርትካ ትጅምረሉ እዮም ዘሎ። ኣብ ህዝብና ግን ብዙሕ ግዜ ነብስኻ በትነብሲ ገሚትዎ ከይትብሉ ነገር ኩሉ ግዜ ተመሃሮ ጥራሕ መማህራን ዘይንኸውን ሰማዕቲ ፈፀምቲ ዘይንኸውን ኮይና ስጋብ ዕለተ ሞትና ብከምዚ ዓይነት ንቅፅል ማለት እዩ። ስለዚ እቲ ምክሕኳሕ እዚ ቃል ኣዋዲ ተወስዶ ፀሎት ክበሃል ከሎ ወይ ድማ እግዚኦ ክበሃል ከሎ ቃል ኣዋዲ ንቤተክርስትያንና ልሙድ ቅጭን ተባራበር ኣበየለኻ ማለት እዩ። ትዝበሃለካ ስማዕ ከይድቅስ ትክስ ከይትብል ንፀሎት ተንሱ ኣብሉናዮም ምባል ጥራሕና ንርኢ ዘለና ንፀሎት ክንበሃል ከለና ተጊህና ነቲ ተንሱ ምስተባሃላ ተንሲና ክንገብሮ ዝግባእና ወይ ድማ ክንፅልዮ ዝግባእና ንውሽና ተመሊስና ኢና ክንፅሊ ወይ ድማ ነዚ ፆም ክነሰማቕሮ እንታይ ምዃኑ ይግባአና ማለት እዩ። ሕጂ ፆም ማለት ንፀውም ኣለና ፍርቂ ፆም ምስ ኮነ መዓሳ ሕማማት ትመፅእ መዓሳ ትንሳኤ ክመፅእ ኢልና ኣብ ድፍሪዝ ኢና ኣብ ፍሪዝ ስጋ ዘሎ ነገር ንበልዖ ካብ ሕጂና ወላ ዝኾነ ነገር ኣቃሚምካ ገለሜታ ንፋሲካ ኢልካሲ ዘይዳሎ ሰብ የለን ማለት እዩ። እዚ ግን ከምኡ ይኮነ ትፆም ዝበሃል ማለት እዩ። ክፀውም እንተዳ ኮይና ካብዛ ቀዳማይ ቅድስቲ ዝበሃል ፆም ጀሚርካ ክንበልዖ ክንሰትዮ ክንክደኖ ኩሉ ነገር ክንግልገለሉ ዝግባአና ናትና ይኮነን ኢልና ሰሪዝና እቲ ወፃኢታት ብዘይብሎም ምልኻታት ንዝበልዑ ጠምዮም እንጀራ ሲኖም ዘለዉ ንሕና ብላይ እናበላዕና ከለና ተዓፂፎም ዝሓብሩ ዘለዉ
نفسه كفنا نعيد عبنا ثمانية تداعينا أتوم على سبسكا كابتن سبسكا أتوم بتميتين بعزاتن أشكر زلو هزمنا يبرز مالتي هو كي كنا ولا بيت سمنا مالتي حابتنا حاتونا أموها حوابها ودعوابها فاميلها كان تداري هايو إجابة زهارو بيكون نجس سلة حانتي نبس دخاسة كيف حادث خون سلالة كروت من كلهم على عين السكيبة وينما عوية مع حاجة زلو مالتي سلالي صوم زلنا كنا قمت سفارة خندو على تفريز وينما أواجه أو خلق وسكان فاسكا خلنا زخنا نقدر ندار وزي كني كابت زلو وسكنا نزيد لهم سبعة كده مالتي تسوم مالتي إذا عين تسوم كنا بنكلنا ولا انتهينا أول كود ما زحتنا نقدر الله فطري ما سرحتك هبلامو ولا ولد انتهينا بزحم لنا صلنا توسعنا وينما انتصلنا انتصلنا وين صورن تلي حلياتنا إذا كنتي ويلنا مالتي ስለዚህ ጾም ክንጾም እንትላሆይና ብዙሕ ነገር ክንጾም ክንገበዝ ልባዕና ኣሎ ማለት እዩ ስለዚህ ንእሽተይ ክንበልኩም ትንቢት ኢሳያስ ኣብ ምዕራፍ 28 ኩሉ ሰብ ዝፈታ ማለት እዩ ከምዚ ድማ ይብል ንሳቶም ብመገደይ ክመላለሱ ከም ዝፈተው መዓልቲ ድማ የምልኹኒ ከምቲ ጽድቂ ዝገብር ሕጊ ኣምላኹኻ ዘይሓደገን ህዝቢስ ክሩዕ ሕጊ ካባይ ይደልዩ ፈትዮም ዘምልኹንኻ ይመስሉ ኢሉ እዛይ መምሰልቲ ማለት ብጣዕሚ ሕማቕ ነገር እያ ዘምልኹንኻ ይመስሉ እግዚኣብሔር ከዓ እናበሉ ይሓቱ ኣለዉ እግዚኣብሔር ከዓ ከምዚ ይብል ኣሎ እንሆ ብመዓልቲ ጾምኩምሲ ተግባርኩም ለኹም ትገብሩ ንጉዛትኩም ድማ ትገፍዕዎም ኣለኹም ክጾሙ ከለኹም ድማ ትበኣሱን ትከራኸሩን ብሕሱን ብስጥኻ ትዋቕዑ ኣለኹም ይብል ጸሎትኩም ኣብ ላዕሊ ከም ዝስማዕ ጌርኩም ኣይትጾሙን ኢኹም ዘለኹም እዛ ኣነ ዝፈትዎ ጾም እታ ሰብ ንነፍሱ زحزالة معاذن كم زعمة دي كمين كم سلسلة إسخام النان الشاع حرقشتم من صفكاف المقبر لازم يكون صمتنوه لا إجابة يلزق برو معاذن تنوه زلهم إيتي عن الفتوى صمسي اللي خمسي سعريب لما سأل كي مفتاح لعوت بارنات مزلام لتقاعد موزع حرام عرفت بأن الناس بلا كل مسبار إن جراهم بما تهم بلا ملاتنا حراتي لتبين من قال لتوني سأسدي بخاطبك عبيتكم مقبال علوم دريوهم كان مخزان لزمتكم كم حجاز زي محبائلو شعو بالهاني كم سحاي وهو كوينو خبر عنكم نحوايكم كان قلتيكم خوص ستكيك كم يوم كخيط كبريد ما لجنكم خول شروع خصوعني على دماغ نسركم كتبوا على دماغ نيخوخ لكم أي لنا جاية كلنا الله يقول سلازي صوم مزحاتنا عمل مثلا سلا بهلي جينا نصوره انت زي بينو سياسة من حياتك صوم مصام وتترميهم تنادلوا بيتسب كان هزبهان داريها لبينها دا وسعكا لومي صومي ربعي عروسلس قال تساي هو قالوا هم العي قالوا ما دفريس قالوا عنكر مبلا كلان لما عمالتها صحيبوا وخمين قرات لا سرحكا قصر زي منو بيو خنا زيت برتو خلان عاكي بللو نزيكا خلقها ويدما عمليات كوفن تبلكا فوفن تبلكا نحكي معليو نحسولي اللي فورزي هاليو وينما حفتك على هذا هبكا زي بقولهم نحزيتك كافن كيكاها عايزو زودتهم سواء كواحد معهم كامو صومنا جاهل زتبرو وينا أحسن عنا سوينا هذا ما أريد كنا ندرا وينو بجملة كنا جاهل كنا نسانا كنا روز ببعنا نقبل عندنا ماشي كمية تبريسان معاكم مراكم معاكم كيدكم مسحواتكم تعالوا يزلوا مهنياتو
إذا بسايكا عليكو هاي لكاي إيه نقولك خلصت أقيم كاي وبلت ويدما حاجين كاسب تصدق فتيلك سبت تلك على حبيت كامل إذا ما دس نسيك أنت قدسك أنت ورك أنت سجدك إذا يهزون دلو لبسوا أقيم كذا الحاجن من ده كوينو تيجي زي بس أقيم في صلاة كم نعم لحكم زي بس حكي زعصو زين كاي رجالي بيها كدمي أبيت كسام ما هبكم كيتكم كاي وريلو بسرعتكم تعالوا إلى خلنا زيادة. سلازي إذا نقدر نستوعب لنا صومنا نقول زيادة كبر كهون زاهينو فرق هلونا لون حدنامو إذا هم عقد ستكون كده زقبنا بمعنى إذا خمسة معاتي انتهينا واستهنا لزي باللون. إحنا نبحث عن الروح في نسينا في سائمني شو بلغنا دعانا لزي باللون سكاب العلم زي فضيك بقيع جزيل عن ذهبنا من استسمعنا معنا مالتي. كم جينا ترى أبغى زي سائلين أكنا الله نبيكاوي إذا عندنا لبنان كل شيء لازمنا حتى يصل إذا كلامنا سبلنا لوبي زي تبيسان سلام عنكم مسيلو بيتهم وحدات كدحين عالم كدحين عالم كلنا على حتى يصل إذا لنفسنا دحنا هاجرنا بزنا نور عالم كنا دحين زيادة فارينه زيادة حتى يصل كفرنا دليله سبيلكم سيسمعكم زيادة صومكم صلاتكم تقبلوا زيادة نعتبركم أني اللي زمان الأساس كنا نزيد عم ببايلم سلسلة هوني سعادة مرتبنا كنا تعلمنا مسخو عصيهم كلنا سواء في جزء نحن نزيد على كل سلام صحيح رخصة بيبلغنا زحالة الصوم تفلسي بعد حجز لنا عندنا زوالة نيرو حج خاطر بالسلة خلتنا جميعنا لنا تكون برعو كريم هذا لنا درجة حنطور الحين رعم عفتك حيث يفهم هذا اللي أجهم برتعو لازم رمينا يعني يصير نباركم كريشن ورثوا ساعنا أخونا بالهذا ساعة بسلام يسعنا كل مثل عليكم محاسب لكم. اسمع وانفس الجزء هذا الأملاك نسأل في قولس أي جزائر كهلا بالقوسين الزفور أو كهلا أحيانا سنعود وانفس هذا الأملاك يمكنهم يميزهم يميلهم آمين بالغاري جزائر أملاكنا بأنا برحمة الكور تخلي الاستثمارهم أشيد لنا برنامج وديالو كنا ذلوا مزور مسؤول قانونيا ساتم راوزو تناكم بمزور نعم راوزو مزور تكون سلاسي أمين حالنا نزام Yeah.
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እሺ በተቀዳማት መንገድ ሐይልና ዘንድ
እግዚአብሔር አምላክን ወትረ በክልጅ የወክል ስርዓት የተነሳ كويسين እንደገና ስቦ አላህ ተመስገን ይሁን አባና ቁል በሪቶ ተሰራ ኃይል መልእክት መስናለ ስቦ መስራት ተመስገን ያ ታውቁና ይስሱ እቲ ኮሮና ዘለው ካምናል ሀገረ ስብከት ያጋቡራት ማለት ማዕርቲ ኣብዚ ቤተክርስቲያን ጉባኤ ገድዑ ምስሉ መግለጽ ሀበለ ህዝብ ሀቅ ስቦ ስለዚህ ከነ አቡና دعم زغني تماني نسو أبونا باولوس ما كنا خمسة كم دوما ناي أوروبا وانا سرحكادي مقابل هايمانوت كشيء سناي أبزور اليوم كلهم نوس هاجس النرويج كلهم كم تفوتوا كانت مولو برهان كلهم مالك أولانات تلاقون والرفاعين كلهم زلوا سرحوا قاعدون حويتها وسلم اليوم عبد الصبور طبعا بدنا ما تتمم سيناجم يسقطوا دايرو خاصو كلنا هم نقطة زحلة بأوانات وكتات بزح كم زنوره أمولا عالم لقى بهالكال كابيت كريستيان بزحات أكلنا رابنا ركنا وسيلهم استفار عليه نقدر شعريات تفتيرو نروس قام يجون على القليل وين كاب قال خفارات كابتن عقد دس زبالو كابزيت كريستيانا وسيلهم زنوره إذا حديثهم نازل سكسانو كلسو بزيس أمزين إذا ناين ساعة لزغني إذا يوم وتأخيرنا زنورنا توصل جايو كل عيقنا سلفنا سلفة كريستيان تدعيتنا بيت كريستيان لزغني خلاكم ترى بينو أقدس بيت كريستيان نحن نسيرهم بزحات وطلب أوين بيت كريستيان تقبلهم قال خفاك على أعطنا قدس زغنو أحوافنا وعششتي أمر ويزلوا كسجل كاس ما تون كجلة سطحية جد هزوز مكرو أبطات هذول اليوم أبطانا مربطنا بنسبة كريستيان ناتنا إسنا لنا مسجنا إلى مسيون موسى ناي حاجة سكت موسى أبونا زمانه حاجة سكت موسى حاجة سكت مثل زوجة آخرة أول نيوم تسامعنا بزمن جدزي وراينا فستنا عملتهم ስለዚህ እሱም አይነት ሰሐ ስለሆነ በግብር ዝተራየሉ ብዙሓት በጋይ ካባና ጥፊት ዝነበራ አባሁና ዝነበራ ናይ ክርስቶስ ተሓዊሰና ኣለዋ እሞ ደስ ይበልኩም ዕድሚተልኩም ለዝኑ ስብላ ብዝያዳ ዝብዝቡ ተስናካ ብሰዓቱ ዝግለጽ ስለዝኾነ ሕጂ ግን ኣብ ዝበረኸት ዘይብና ወይ ድማ ተራዳሪና ንኣስታት 3-4 ዓመት መስቀል ናይ ቅዱስ ሲኖዶስ ወይ ድማ ናይ ኤርትራ ኣቦታት ዝመርሕዎ መስቀል ከይተሳለሙ እስካብ ሕጂ ፀኒሖም ትማሊ ግን ብሓደ ኮይና ተባሪኽና ብፁዕ ኣቦና ብመስቀሎም ሓገርና ተባሪኽና እሞ ሰይጣን ሕልት ይብሎ እቲ ፈታኒ ሰይጣን ፃሕ ኢሉ ወዲቑ ናይ ዓወት ፀሩ ንቕፅል ኣለና እሞ ዝያዳ እግዚኣብሔር ዘይፈና ዘሎ ደቅናን ኣሕዋትናን ኣካልናን ድማ ኣብ ታዲዑ በሮት ቅዱስ ቤተክርስትያኖም ክምለሱ تعانكوا نبرنا بنسهلنا بفورهم كلهم دعونا نجار على أملاخ سيوزو فسيمكم تلا سيمنا بتوتري فمنا دلو أكلنا دما أبرزوكم الرسول محمد صلى الله عليه وسلم يا واسكر بيجي نركب كستاننا تيابلو تعرفنا دلو زي عليهم ملوك دورنا دما نكون ناصرة يدلي فأميرنا بصابنا محمد رخ الرئيس وولد ومنفس قدس أحد أملاك مراخ سلام كشي استيفانوس مراخ زايا أبونا أبوش زايني نينس هذا السكت لك إله لك برهانات
ወሓውና ወልደ ሩፋኤል አቦታት ካህናት ለዚህ ቤተክርስቲያን ቅድስት ማርያም ወስዶ ከወንድ ዲያቆናት አቦታትን አዴታትን ህዝበ ክርስቲያን መንስያት ህፃናት ብስም ለባህሪ እግዚአብሔር ፈጣሪና ከመቀኝሁን ከመያለሁን ከመጸንሁ አምላክና እግዚአብሔር በዓይነ ምሕረቱ ጠርቶ ንዛለት ዚያዋሪሁ ቀድሱ ማዕልተ ሰንበት ቅድስት ያሙ እግዚአብሔር ቅዱሳና ወርሃ ሱባኤ ጎይታናን አምላክናን መድኃኒታችን ኢየሱስ ክርስቶስ 40 ዓመትን 40 ጾሙ ጸሎት ጾም ቃል ትፈውስ ቁስለ ሥጋ ወነፍስ የሥጋ ነፍስን ቁስል ትፈውስ ጾም አደ ጸሎት ምንጭ ንባዓት መሰረት ጸቂያ ጾም የውራት ብርሃን የናይ መናፍቃን ድማ መሳሪት ያ ስለዚህ ቀደም መላከ ሰላም ደግሞ ይሁን ትምህርቱን ተዋህይውና ይሁን አመት መጸ ጾም 40 ኩላትና ነጎታናን አምላክናን መድኃኒታችን ኢየሱስ ክርስቶስ እሱ ጾሙ ንሕና ጾምና ድማ በረከትን ቀበል ኣብ ጊዜ ጾምና ድማ ቅዱስ ሥጋውን ከሁሉና ተቀበልና ከውን የቅረብ መባሃርን ፍቅርን ስኒትን በምግባርን ከምዝ ሆነ እዩ እዚህ ጋር ጾሙ ዘለውት መምጻና አሙል የአውሮፓ ከኦርቶዶክስ ተዋህዶ ቤተክርስቲያን ኤርትራ በምክንያት ብዙሃት ሳንፍልጠት ገሌውም ድማ የኔታ ከናፈርግ ማርቆስ ፍቅረ ሃይማኖት ክሳሞት ይብሉ አብዘይ መንጠቢትካ አይትምለሱ ይልካይ ሕጂ መጨረሽታ አብዛሃለፈ ጊዜ ካብ ኤርትራ ምስ መጻነ ወድት የሳንሸሞንተን ዓመት ኮይኑ ኣሎ ሓንቲ መጽሓፍ ጽሒፎ እታት መጽሓፍ ዝጻሕዋ ሕጂ ተሓድሶ ሕማም ዓሶ ዝብል አርእስቲ ሂቦም ንቅድስቲ ቤተክርስቲያን ንቶም ደቆም ዝኾና ሓደራ ሂቦም ከይዶም ስለዚህ እዚ ኣብ ቅድስት ቤተክርስቲያን ቅድስት ማርያም ጽርሐ አርያም ቤተክርስቲያን ወስሎ ኣብዚ ብድቁና ከምኡ ድማ ብክህነትን ዘገልግሉ ዝነበሩ ካብቶም ብዙሓት ትማሊ ረኺብና ኢና ቀንዲ ምርካብና እንታይ እንተተባሃለ ድማ ናብ ቅድስት ኦርቶዶክስ ተዋህዶ ቤተክርስቲያንና ክንመለስ ኢሎም እግዚአብሔር ትማሊ ሰንበት ተማሂርኩም ይኹን ዘወረደ ዝብል ነይሩ አምላክ ካብ ሰማይ ወሪዱ ናትና ስጋ ተዋሂዱ ድማ ትንሣኤ ምስ ሓለፈ ኣብ መበል 40 መዓልቲ ዕርገት ንብሎ ብጎይታ ልደትና ብጎይታ ትንሣኤ ትንሣኤና ብጎይታ ዕርገቱ ድማ ዕርገትና እዩ ስለዚህ እዚ ትማሊ ተጀሚሩ ዘሎ ብፍጹም ንስሐ ንቤተ ክርስቲያኖም ይቅረ ኢሎም ንኽምለሱ ብዝሓተትዎ መሰረት ሃገረ ስብከት ን4 ወር 5 ወርሒ ይጽውዕ ኣብ ኩሉ ዑደት ብምግባር ኣብ ክንዲ ብቃል ጥራይ ብቴሌፎንን ብዙምን ዝኸውን ብኣኻል ተራኺብካ ምዝርራቡ ስለ ዘድሊ ቅድስት ኦርቶዶክስ ተዋህዶ ቤተክርስቲያን ኤርትራ ከም ሓዊ ከም ወርቂ ብሓዊ ተፈቲና ዝወፀትሉ ዕለት እዩ ክቡራን ህዝበ ክርስቲያን ኣሃት ኣብያተ ክርስቲያናት ትርጉሙ ብፍላይ ንሕና ከም ኤርትራውያን ዝተረዳእና መስሉ ኣይረአየና አቦታት ጳጳሳት በሓደ ስለዝተኣከቡ ቅድስት ኦርቶዶክስ ተዋህዶ ቤተክርስቲያን ኤርትራ ንሕና እንተዘይተኣከብና የለናን ማለት ከም ዘይኮነ ኩሉ ህዝበ ክርስቲያን ክፈልጥ ይግባእ ኣሓት ኣብያተ ክርስቲያናት ህብረት ዝገበርሉ ሓንቲ ክትፈልጥዎ ኦርቶዶክስ ተዋህዶ ቤተክርስቲያን ኤርትራ ከም ሓንቲ ላዕላዊት ቤተክርስቲያን ኮይና ብቃሎም እኳ ይዛረቡ ብግብሮም ዝሰርሕዎ ዝነበሩ ኢትዮጵያ ቤተክርስቲያን ኔራ
እግዚአብሔር ቅዱስ ፈቃዱ ኮይኑ ከንቱ ኩላትና ንፈልጦ ቅዱስ አቦና አቡነ ቄርሎስ ሐሙሻይ ፓትርያርክ አብዳ አረፉሉ ጊዜ ክልተ ጳጳሳት ብፁዕ አቡነ ጴጥሮስን ብፁዕ አቡነ ያዕቆብ ዝተባሃሉ ናብ ሃገርና ኤርትራ መጽኡ ግብጽ ቤተ ክርስቲያኑን ኣብቲ ጊዜ እቲ ሓሙሽተ ልኡኻት ልኢኻ ብብፁዕ ፖፕ ቴድሮስ ፓትርያርክ ናይ ግብፂ ተላኢኾም መጽኡ እዚኦም ብሓባር ኮይና ቅድስቲ ማርያም ጽዮን ኣስመራ ኣብኡ ፍትሓት ብምግባር ብድሕሪኡ ናብታ እሶም ዝመርኮሱላ ገዳሞም አቡነ ብፁዕ አምላክ ደብረ ጎደይቲ ደብረ ድርሃን አባ በሐንሳብ ከርና ኣብ ሓደ መቅደስ በሐንሳብ ቆሪቡ እዚ ማለት እንታይ እንተልኩምኒ ፓትርያርካት ቋሚ ሲኖዶስ ዝለኣኽዎም ልኡኻን ይበሃል እዚ ወግዓዊ ርክብ ይበሃል ንኣብነት ኣብዚ ሃገር እዚ ክመፅእ ከለኹ ናይ ግብፂ ጳጳስ እስካንዲኔቪያ ዘለው አቡነ በኪር ይበሃሉ ኣብዚ አቡነ ሕርያቆስ ናይ ኢትዮጵያ ጳጳስ አለው ከምኡ ድማ አቡነ ኤልያስ ናይ ሶርያ ድማ ፖሊፓርከስ ዝተባሃሉ ኣብ ሆላንድ ዝቕመጡ ኣለዉ እዚኦም ንሶርያ ቤተ ክርስቲያን ኣብ ኤሮፓ ዝእክብዎም ዘሎ ኣቦ እዮም ናይ ኣርመኑን ከምኡ ናይ ህንዱን ከምኡ ኣለዉ እዚኦም ብሓንሳብ ተዓከብና ማለት ግን ሲኖዶስ ተዓከበ ማለት ኣይኮነን ኣብ ውሽጢ ሃገር ንነብረሉ ሃገረ ስብከትና ተራኺብና ንዛተየሉ እዩ እዚ ህዝብና ክርዶን ክፈልጦን ኣለዎ ብዙሓት መስሓቲ ኣብያን ኣለዉ ይተበራ ዝኽውን እግዚአብሔር ናብ ልቦም ይመለሱ ደቅና ነይሮም ቃላት እናወሰዱ ንጳጳሳት ዝሰርፉ ክሳብ ሕጂ ንምንታዮም ከምዚ ዝገብሩ እንተተባሃሉ ቅድም ነጊረ እያ ትማልል ተዛሪበ እዩ ኣብ ገዛኻ ኮፍ ኢልካስ ገንዘብ ትወስደሉ ስራሕ ኣለ ሓቂ እዚ ሶሻል ሚዲያ ዝበሃል ብሓቂ ዘይፈለጥካዮ ናይ ሰይጣን መሳርሒ እዩ መንፈስ ቅዱስ የብሉ ግዳፍ ዝብለካ እውን የብሉ እጁ እናዓታቶም ቤተክርስቲያን እንታይ ዝብል መስልኩም ልቦና ይሃቦ ናብ ልቦም ይምለሱ ቅዱስ ቤተክርስቲያን ንሕና ደቂ ሰማዕታት ኢና ቅዱስ እስጢፋኖስ ሊቀ ዲያቆናት ብእምኒ እናወገርዎ ከሎስ እግዚአብሔር አምላክ ዝገብርዎ አይፈልጡን እሞን ይቅረበረሎም ኣብ ቤተ ክርስቲያን ላይ የለውም ቃል ቤተ ክርስቲያን ላይ ዘይሰሙ ክንዲ ቤተ ክርስቲያንና ኮይኑ ኣብ ዩቲዩበር ኣብዚ ዛረበ ሓደ ካሳውን የቤተ ክርስቲያን ኦርቶዶክስ ተዋሕዶ ቤተ ክርስቲያን ኤርትራ ዝተወገዘ ሰብ ህዝብና ግን ነው ይከታተላል ወድና ነይሩ በሐንሳብ ኔርና መንገዱ ሲሄዱ አቦታቱ ለዛ ህጃ ይኮነን ጀምሩ በርባ በሰማንያ ካብዘት መጥቦ ቅዱስ አቦና አቡነ ቄርሎስ አባ አብድቀየ ሃይሎም ፊደል ዝመሃርዎም ብጽሑፍ አቦና አቡነ ሉቃስ ናታቶም ተመሃሮ ዝነበርና ኢና ኩላትና ወዱ ወላዱ ዝጸርፍ ሩጉም ይክባል ኣብ ስድራ ቤት ሲኖዶስ ዘየለ ብዛባ ቅዱስ ሲኖዶስ ኣኼባ ዘይፈልጥ እንታይ ከም ዝግበርን እንታይ ከም ዝፍጸምን ዘይፈልጥ ከነሱ አንተ ቃላት እናወሰደ ነፍሱ ጣፊው ህዝብ ያጠፋል ቤተ ክርስቲያን ህጁን ያው እግዚአብሔር ምስክሬ ናብ ልቦኩ መልሶ ናይ ቀደም ህይወቱ ክመርሰሉ ኢሊ ይጸልይና እቲና አቦታትና መርገም ደግም ባና ከይርገም እንዳበና ዘመን ምህረት ስለዝኮነ እግዚአብሔር ህጁን ለንስሐ ልቦና ያቦ ብዙሃት ዮም ከምዚ በዓሎም ሲኖዶስ በዓሎም ካህናት በዓሎም ሀገረ ስብከታት በዓሎም ንኡሳን ሀገረ ስብከታት ዝኾኑ ኣብ ዩቲዩበራት ዘለው ሰባት መጋገይቲ ዝኾኑ እዚኦም ሰባት እዚኦም እግዚአብሔር ህና ሓቂ ይክብለኩም መነኮስ ኣይርገምካ ይብሉ ኣቦታት ብድሕሪና ዘለው
ንዓና ኣብ ቅድሚ ዘምፁና ቅዱሳን ኣቦታት ኣለዉ። ያው እግዚአብሔር ምስክረዩ ጾመ ፍልሰታ ኣብ 16 መዓልቲ ውሽጥስ 2 መዓልቲ እናተመገቡ ጥራይ ንስግኡ ደሞን ክብሉ ብፍቅሪ እግዚአብሔር ዝነደዱ ቅዱሳን ኣቦታት ኣለዉ። መንእሰያት ደቅና ብፍላይ ሃገራኩም ምሉል ኣለዉ። ቤተ ክርስቲያን እግዚአብሔር ዝባረኾ ሰብ ክረግሞ አይፈልግም። እንታይ ይብል ቅዱስ ጳውሎስ? እግዚአብሔር አምላክ ንቶም ቀደም ዝመደቦም ንዓታቶም ፀውዖም፣ ንቶም ዝፀውዖም ንዓታቶም አጽደቆም፣ ንቶም ዘጽደቆም ድማ ንዓታቶም መልክ ናቱ ክወስዱ ገበሮም ይብል ቅዱስ ጳውሎስ። ድሕሪኡ እንታይ ይብል? ካብ ክርስቶስ ፍቅሪ ዝፈልይ ምእመን ይሉ ድማ ይብል። ስለዚ ክርስቶስ አምላክና ናብ ልቦም ይምለሶም ይአክል ይበሎም። ብፍላይ እዚ ናይ ዩቲዩበራት ነገር ኣባ ሓሶት ይመሰረታ ቀደም ከመንኮስና ከለና ኣቦታትና ኣብ ገዳም ከለና ነጊሮም መርመሪያኖስ 666 እቲ ናይ ኮምፒውተር ሳይንስ ዝተምሃርኩም ሰባት ከምዚ ዶክተሬት ክትመሃር ከለካ ሰብ ካበይ ተፈጢሩ ይብሉ ካበይ ታይፎ ያቀ ከወንጀ ዝጅምሮ ዶክተሬት ትምህርቲ ብካትራት እንደለኩ ዳጋ ብዙሕ ምስ ዝተወለዱ ካትራት ተራኸበ ከወንጀ ዘይበሉ ኣይጅምሩ ባንታ ትምህርቲ ሕጂ ድማ ኣብዚ ኮምፒውተር ሳይንስ ድማ ዝመሃሩ ዘሎ ድማ ናይቲ 666 ናይቲ ሓሳብነት ሰዓብቲ ይብሉ እግዚአብሔር ካብዚ የድሕነና ሃገራሆይ ዓይንና ንእግዚአብሔር ክርኢ ዓይን ይጹም አፍ ይጹም እዝኒ ይጹም ለሰሚያ ህሱም ይሉ ዓይንና ክፉ ካብ ምርኣይ እዝንና ክፉ ካብ ምስማዕ አፍና ክፉ ካብ ምዝራብ ኢድና ክፉ ካብ ምስራቅ እግርና ካብ ቦታ ካብ ምኻድ በሃልዮ ብነቢብ ብገቢር ካብ ዝስራሕ ኃጢአት አንቺሁ እግዚአብሔር ጾም ቅዱስ ይሞኒ ብጾሙ ይቀድሰና እግዚአብሔር ናይ ቅዱስ አቦና አቡነ ባስልዮስ ድማ ኩላትኩም ከም ዝስራዕኩሞ እግዚአብሔር ይመስገን። እድሜ አቦም ኢልና ኩላትና ክንጽልይ አቦታት ሲኖዶስ በሙሉ ንህዝቢ ንገሩ ኣብዝተኩሞ ስለዝበሉ ናይዛ ቅድስት ቤተ ክርስቲያን ደቃ ዝኮንኩም ምንት ቦታትኩም ጸልዩ እግዚአብሔር አምላክና ዝመስገነሉ ነፍስና ትቀደሰሉ ህዝብና ደቅና ዝባረክ ህይወት ያበና ጾምና ይቀድስ ይባርክ እግዚአብሔር አምላክ ንጾም ዝመለሱ ዘሎ ድማ በሐቂ ዝመለስ የሁኔታ ነሳሐተተ ከመይ እንታይ ነርካ እቲ ኩሉ ንህላፎ አደ ኩሉ ያትገብር ደቃ ሕማቃትን ንፉዓትን እንተለው ንኩላይ ትጸባጸብ። ስለዚህ ቤተ ክርስቲያን አዳይ ትጸባጸብ ህጋን ስርዓታን ትህሉ ግን ትመክር ትመድ። ስለዚህ ንዚኦም ለመላሱ ዘለው አሕዋት ትማሊ ምሳና ነይሮም ሕጂውን ምሳና ንኽህሉ ብሙሉ ልቦም ተነስኦም ይመፁ ስለዘለው ነዚኦም ኩላትና ክንቀበል እምበር ክነጽብ የብልና ሰሚዕኹም ዶ? ንገሌና ፋይላትና አበላሽዮምና ንገሌና አዲስ አበባ ናይ ሰርቱን ኣብስሐ ደሽምና ተባይቡ ኢና ኣይንዘክርዎም ክብለኩም እደሊ ብዙ ፈተና ሓሊፍና ኢና ኣብዚ ዝበፅሐ እጅማ እግዚአብሔር ልቦም ካብ መለሶ ከምኡ ገይሩ ብተመን ዝተርሓለ ውልህሲ ስብል ይብሉ ኣቦታትና እሞ ዝሓለፈይቲ ትዝክር ለና ኣበሳና ዝቀደመ ኣበሳና ንሓጢኣትና ኣይትዘክረና ጎይታና ኢልና ምህረቱ ሂቡ ብሰላም ከምፅኦም ዝያዳ ዝቶም ካልኦቱ ከምኡ ክንገብር ቅድስት ቤተ ክርስቲያን ደቃ ክትእክብ እዩ ዘለዋ መባዓስ ንዓና ረብሓ የብሉ። ስለዚ ብግቡ ብስርዓቱ ክምለሱ ስለዝኮነት እያ መላከ ሰላም ገሊፆምና ዝነበሩና እግዚአብሔር አምላክና እንቶም ኣብ ሃገረ ኖርዌይ ብዙ እኳ አይሉ ግን ውህባት ከለዎም ብዙሓት ዝኾኑ ህዝብና ግን እግዚአብሔር ይመስገን ተመሊሱ እሳቶም ተመሊሶም ኣለዎ እሞ መወዳእቱ ፍጹም ክገበርና ድማ ኩላትና ኣብ ግዜ ጾም ክንጽልይ ሓደራ ትብለኩም ቤተ ክርስቲያን እግዚአብሔር ይሃውልን። አገሮ አርስቲከ ሞ
ኢየሱስ ክርስቶስ ዘተካያ ወይዳ ሰቦካያ ንጹህ ህዝብን ቅዱስ ህዝብን መሰለኝ ከቦት ተካያ ቅዱስ ቤተ ክርስቲያን ካህድዋ ናዛ ቅዱስ ቤተ ክርስቲያን መጽሐፉም ዝተአቀቁም ዝጸለቁም ናይ ጎይታናን አምላክና መድኃኒናን ኢየሱስ ክርስቶስ ቅዱስ ስሙ ሥጋ መለኮት እግዚአብሔር ጸሎት በዛሃለፈ ይማርኩም ዝመጽእ ሀብኩም እግዚኦ መሐረና ክርስቶስ በእንተ እግዝእትነ ማርያም መሐረና ክርስቶስ እግዚአብሔር ያሃሉ ምስለ ኩልክሙ